ሃገረይ ልበይ ዝምነዮ ሕልመይ ድህንተዮ በልፂኪ ማዕሪግኪ ብዓይነይ ክሪዮ ጥዑም ከስምዓኒ ጎይታይ ለሚነዮ ዓደይ ኣብ ደመያ ኢለ ነጊረዮ ዓደይ ኣብ ደመያ ኢለ ነጊረዮ ጥዑም ከስምዓኒ ጎይታይ ለሚነ። ዘለኣለም ንበሪ ናትና ኣደ ፍቕሪ ኣፍሪካዊት ኮኾብ ኣደ ቀይሕ ባሕሪ ንበሪ ንበሪ ናቲ መምህር ግብሪ እሾዃ ይንካኪ ናትና ኣደ ፍቕሪ ኤሪትራ የዓደይ ዘለኣለም ንበሪ። ጎጃም ያያችሁት ዝናብ፣ በሰሜን ሸዋ በጎጃም ያያችሁት ዝናብ የተፈጥሮ ሳይሆን እኛ ያዘነብነው ነው። አዎ። አስተማማኝ መከላከያ አለን እኛ። አስተማማኝ መከላከያ አለን እኛ። እንዳትጠራጠር እሱ። አዎ። አንዳንዶች እግር ኳስ የመጫወት ጸጋ አላቸው። እኔ ደግሞ በተፈጥሮ የመለመን ጸጋ አለኝ። ልመና በጣም የሚሳካልኝ ሰው ነኝ። እድሜዬም በሙሉ ማለት ነው። ለምኜ ብዙ አላውቅም። A few moments later. ልመና ሱስ የሆነበት ግለሰብና ማህበረሰብ መበልጸግ አይችልም። የሆነ ቦታ ልመናን በቃ ብለን ማቆም አለብን። ኧረ አንዳንዴ፣ አንዳንዴ፣ አንዳንዴ ለሰው ማሰብ። ሰላም ተኸታተልቲ ናይ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። መጀመርያ ከም ወትሩ ንኹልና ከነቓቕሃና ክሕግዘና መብርሂ ክኾነና ዝኽእል ካብ ብዙሕ ኣብ ዙርያ ዓለም ዝፍጸም ዘሎ ሓበሬታ ምሳና ክኸይድ ዝኽእል ዝበልኩ ሒዘልኩም ይቐርብ። መጀመርያ በዛ ዊንታ ርእሶም ትበሃል ሓንቲ ጽብቕቲ ንኤርትራ ድማ ብጽባቐ ትገልጻ ብትኽክል እዛ ደርፊ ዝሰርሕዋ ድማ ንሳ ድያ ሰሪሓታ መን ኣይፈለጥኩን፣ ግን ብጣዕሚ ደስ ዘብል ኮምቢኔሽን። ንሕና ድማ ወሳሲኽና ኣላ። በቲ ኮይኑ በቲ ግን ኣምላኽ ይሓግዝ ክንብላ ኣብቲ ንኽእሎ ኩነታት ድማ ክንሕግዛ ዝያዳ ይምሕጸን። ብምቕጻል ኣብዚ ናይ ሎሚ ኣርእስቲ ዝተፈላለየ ኩነታት ኢና ክንርኢ። ሓደ ኣብ ዝሓለፈ እዋን ፕሬዚደንት ኢሳያስ ቅድሚ ክንደይ ዓመታት ነቲ ቅድሚ በዚ ሕጂ ክመጽእ ዝኽእል ዝነበረ ንነፍሲ ወከፍ ሕቶ እዚ ኣብ ዘልዕሎ ዘሎ መሊስዎ ነይሩ። ሎሚ ሓንቲ ኣገዳሲት መልሲ ቅድሚ ክንደይ ዓመት ዝበላ ክንርኢ ኢና። ንምንታይ ሕቶ ከም ትምልስ ድማ። ስለዚ ናይ ሕጂ መግለጺ ዘይኮነ ነቲ ታሪክ ምግንጻል ጥራይ ዘድልየካ። ካልእ ብምቕጻል ኣቢ ዝተፈላለዩ ሎቢስትስ ወይ ከዓ ሰናይ ጉርብትና ዝሓስቡ ክኢላታት ወይ ኣናሊስትስ ዝመስሉ ንኣጀንዳ ናቱ ቆፂሩ ከም ዘሎ ወይ ድማ ብድፍኢት ናቱ ብዙሕ ፕሮፓጋንዳ ይግበር ከም ዘሎ ነቲ ኢንተርናሽናል ኮሚኒቲ ንምእማን ንዑ ዘተንብህ ክንርኢ ኢና። ከምዚ ንሰናይ ጉርብትና ዝመስል እዩ። ካልእ ኣብቲ ናይ ሽምግልና ንሰላም ዝነበረ ምስ ኦሮሞ ብዘይ ፍረ ከም ዝተበተነ ንዑ ዝምልከት ድማ ዝተፈላለየ ትንተና ይወሃቦ ኣሎ። ስለዚ ንዑ ዝምልከት ሓበሬታ እውን ክህልወኒ እዩ። ገለ ካብቶም ሓተላ ናይዚ ሃገር እውን ዝበልዎ ክንርኢ ኢና። ልዕሊ ኩሉ ግን ኣወል ስዒድ ነቲ ናተይ ዘቕረብኩሉ ሕቶ መሊሱ ኣሎ። ገለ ክፋሉ ክንሪኦ ኢና። ናተይ ግብረ መልሲ ድማ ምስ ክበኩም እየ። ስለዚ ላይክ ግበሩ፣ ሰፖርት ግበሩ። መጀመርያ ብምንታይ ክንጅምር ኢና? ነዚ ናይ ኣቢ ዕንደራ ብኡ ክንጅምር ኢና። እስከ ንስምዓዮ። ነዚኣ ቅድሚ ክንደይ ዓመት መልሲ ተዋሂብዋ ነይሩ? Let's listen. የዛሬ 30 ዓመት ገደማ ኢትዮጵያ ሁለት ወደብ በነበራት ጊዜ 46 47 ሚሊዮን ገደማ ህዝብ ነበራት። ኢትዮጵያ በዛ ጊዜ 10 12 13 ቢሊዮን ዳላር GDP ነበራት። ከ30 ዓመት በኋላ ከሁለት ወደብ ባለቤትነት ሁለት ወደብ በንግድ ህግ መጠቀም ወደምትችልበት ደረጃ ዝቅ አለች። ቢያንስ አሰብንና ጅቡቲ So እንታይ እዩ ዝብል ዘሎ? ቅድሚ 30 ዓመት ኣቢልና ክልተ ወደብ ከም ዝነበረና፣ ቁጠባና ንእሽተይ ነይሩ፣ ህዝብና እውን ንእሽተይ ነይሩ፣ ብሕፅር ዝበለ ማለት እዩ። ድሕሪኡ ድሕሪ ዘጋጥመ ድሕሪ ናፅነት ናይ ኤርትራ ማለት እዩ። እዚ ታሪክ ምድምዳም ምምፃእ ንቅድሚት ንምንታይ ዕላማ ምዃኑ ካብ ቀደም ግን ትፅቢት ተገበረሉ ኩነታት ከም ዝነበረ፣ ስለዚ እቲ ናይ ጉዳይ ናይ ወደባት ነቲ ህዝቢ ንምልዕዓል ክሳብ ክንደይ ጌጋ ከም ተፈፀመ ኣብ ስምዒት እቲኻ ዝኸሰርካዮ ነገር ምለስ ንኸብል እዩ። ንቐፅል ግን እንታይ እንታይ እዩ ዝጥቀም ዘሎ፣ ንምንታይ ፈኸራ የምፅእዎ? ፑቲን ከተወሰነ ጊዜ በኋላ ኢትዮጵያና ኤርትራ መካከል ግጭት ሲያጋጥም አንደኛው ቀረና ወደ አንድ ወደብ ዝቅ አልን፣ ወደ ጅቡቲ። የዚህ አካባቢ ጂኦፖለቲክስ ተበላሸ። ለምሳሌ ትላልቆቹ ሀገራት አንዳንዴ ሲጨቃጨቁ፣ በሚዲያ ሲጣሉ እኛ እንደነግጣለን። ኬንያ እንደኛ ላትደነግጥ ትችላለች። ታንዛኒያ ላትደነግጥ ትችላለች። ደቡብ አፍሪካ ላትደነግጥ ትችላለች። እኛን የሚያስደነግጠን ምንድን ነው? አንድ ወደብ ነው ያለን። ጅቡቲ ላይ ካምፕ ስላላቸው። እንታይ ዝብል ዘሎ ካልእ ድማ ንሕና ኣፍ ደገ ባሕርና ብቀይሕ ባሕሪ ብጅቡቲ ጥራይ ስለ ንጥቀም ዘለና ኣብኡ ዘለዉ ሓይልታት ከም በዓል ኣሜሪካ ንቻይና ንሓድሕዶም ክጎራፈጡ ከለዉ ሲ ንሕና ሓደጋ እዩ ዝወርደና ንስንብድ ኢና። ድንገት ቢተዋኮሱ የእኛ ቦቴዎች ነዳጅ ሊያመጡ አይችሉም። እንታይ ዝብል ዘሎ ሃንደበት እቲ ፀገም ተጋጢሙ ንዓና ሽግር ክኾነና እዩ። እቲ ዓሰብ ዝደልያ ዘሎ I think ናይ ጂኦግራፊ ፀገም ድዩ ዋላ ምዝንባዕ ናይ ታሪክ ከም ዝበሎ የማነ ገብረ መስቀል እዚ ውራይ ኢልካ ንምብልሻው እዩ። ጅቡትን ዓሰብን እንታይ ፍልልይ ኣለዎ? ስኻኸስ እንታይ ዘተኣማምን ሓይሊ ስለ ዘለካ እዩ ዓሰብ ስለ ዝሓዝካ ካብኡ ክድሕን? ኣይ ናይ ሱፐር ፓወር ስለ ዝኾንካ ኢኻ ስኻ ንናይዚኦም ሓይልታት ሓይሊ ኣብኡ ዘጋጠመ ኩነታት ወይ ባእሲ ሲ ብኸመይ መንገዲ ኢኻ ካብ ጅቡቲ ክድሕነሉ ካብ ወደብ ዓሰብ ክድሕነሉ ትኽእል ዝብሉ ብዙሓት ኢትዮጵያውያን መሊሶም እዮም። ቢተዋኮሱ የእኛ ቦቴዎች ነዳጅ ሊያመጡ አይችሉም። የጅቡቲ መንግስት እየፈቀደ ግጭት ምክንያት ለአንድ ሳምንት ነዳጅ ባይኖር አስቡት፣ ማዳበሪያ ካልገባ አስቡት። ባለፉት 20 ዓመታት የኢትዮጵያ ኢምፖርት ኤክስፖርት በ20 እጥፍ ቫልዩ አድጓል። በ20 እጥፍ። ፖፑሌሽን 120 ፕላስ ገብቷል። ኢኮኖሚያችን ከ10 12 ቢሊየን 160 ቢሊየን አልፏል። ኢኮኖሚ እያደገ፣ ፖፑሌሽን እያደገ፣ በዚያ ልክ ደግሞ ወሳኝ የኢኮኖሚ አውድ የሆነው ነገር እያነሰ ከሄደ የጊዜ ጉዳይ እንጂ ችግር ያመጣብናል። እዚ እቲ ዘረባ እንታይ ምዃኑ ንሕና እንታይ ግዜ እናኸደ ተኸይዱ ፀገም ክመፀና እዩ ዝብል። እዚ ግን ቀደም መሊሶምሉ ነይሮም እዮም። ንእሽተይ እስከ ንስማዕ። ቀደም ቀደም እንታይ ኢሎሞ ነይሮም? ቅድሚ ንሱ መጀመርያ ኣብ ስልጣን ክመፅእ ከሎ ድዩ ቅድሚኡ ነዚ ሕቶ እዚ እውን ኢትዮጵያውያን መሊሶሞ ነይሮም እዮም። የኤርትራ ህዝብ በኢትዮጵያ ላይ ጥርጣሬ እንዲያድርበት፣ ጥላቻ እንዲያድርበት አይደል እያደረግን ያለ ነው? በጉልበት ከሆነስ እንዴት አድርጋችሁ ነው እስኪ አሰብና ምጽዋን የምታስመልሱት? ንገሩን እስኪ። በሰላም ማስመለስ የምትችሉ ከሆነ ከጃንሆይና ከደርግ በተለየ መልክ ምንድን ነው የምታደርጉት? ንገሩን እስኪ። የ30 ዓመት ጦርነት። ሕራይ እስከ እቲ ብሰላማዊ መንገዲ ብሕጋዊ መንገዲ እንተደየማለስኩም ሲ ብሓይሊ ኸ እንታይ ኢኹም ክትገብሩ ትኽእሉ ይብሎም ኣሎ። ዘይገበርናዮ ዘይፈተናዮ እንታይ ሓይሊ ኣለና እናበለ ይምጉተሎም ኣሎ። ንስምዓዮ። እንዲቆም ተደርገዋል። ከ1 ሚሊዮን በላይ ኢትዮጵያውያን ረግፈዋል በዚህ ጦርነት። ወጣቶች፣ የዩኒቨርሲቲ ወጣቶች ሳይቀሩ፣ በዩኒቨርሲቲ የነበሩ ወጣቶች ሳይቀሩ ብላቴ ማሰልጠኛ ተወስደው ነበር ወደ ጦርነቱ ሲማግዱ የነበሩት። ይህን እልቂት ማቆም ለምንድን ነው የማናስበው? የእልቂቱ መነሻ የኤርትራ ህዝብ ለነገሩ መብቱን ያረጋገጠው በጉልበቱ ነው። ድርጅቶች በሁሉም ፕሮግራሞቻቸው የስ፣ ብትኽክል ገይሩ ነጊርዎም። ትገብርዎ ብኣፍና ንዓፍር ኣሽሓት መንእሰያትና ሚልዮናት መንእሰያትና ከነህልቕ እንተዘይኮይኑ እዚ ሕጂ ዝበሃል ዘሎ ብሓይሊ እውን እኮ ተፈቲኑ ዘይተገብረ ኣይኮነን። ብሓይሊ ኣይሰለጠካ፣ ብሕጊ ኣይሰለጠካ። እታ መልሲ ግን ካልኦት ከማን ኣሰይዶም ኣለዉ። ፅንሕ ኢለ ግዜ እንተረኺበ ከምፅኣልኩም እየ። ቢታይ ህጋዊ ተፈጥሯዊ ባለቤት እያሉ ነው እያስቀመጡ ያሉት። ኤርትራ ሉዓላዊ ሀገር ሆናለች። ዓለም አቀፍ ስምምነትም የሌሎች ሀገር ሉዓላዊነትን በመቀበል ላይ የሚመሰረት ነው። ስለዚህ እያራመዳችሁት ያላችሁት ይሄ ከወደብ የተያያዘ ልክፍት የጦረኛ ፖሊሲ ማራመጃ ነው። ተሞከረ፣ ተሞከረ፣ በኃይለሥላሴ ጊዜ ተሞከረ፣ አልተሳካም። ደርግ ያላደረገው ነገር የለም። ኤርትራ ከኢትዮጵያ ጋር እንድትቀጥል ያላደረገው፣ በኃይል ብትሉት፣ በእርግጫ ብትሉት፣ በግልምጫ ብትሉት፣ በጦርነት ብትሉት፣ በመለማመጥም ጭምር ደርግ ብዙ ነገር አድርጓል፣ አልተሳካም። ስለዚህ ኤርትራ እኛ ዝም ብለን እንኩ ብለን፣ በቃ እኛን ካልፈለጋችሁ በቃ ብቻችሁን በሰላም ኑሩ ብለን እንደዚህ በስጦታ የሰጠናቸው ሰዎች አይደሉም። በዛ መልክ የተሰራ ሀገር አይደለም። በትግልና በደም የተሰራ ሀገር ነው። Yeah, that's true. እንታይ ኢልዎም? ዘይተፈተነ፣ ዘይገበርኩሞ፣ ዘይተኮስኩሞ፣ ዘይለመንኩሞ፣ ዘይተጠቀምኩምሉ ሜላ ሓገዝ ዘይሃበኩም ሃገር ኣብዚ መሬት የለን። ምናልባት ሓደ ሓደ ሃገራት ክህልዋ ይኽእላ እየን። ዘይወሰድዎ ሓገዝ የብሎምን፣ ዘይፈተንዎ መንገዲ የብሎምን፣ ዘይነበሮም ጸጋ ዘይተጠቀሙሉ ነገርስ የብሎምን። እቲ ጸገም ናይዚኦም ህዝቢ ግን ከምቲ መንግስቱ ሃይለማርያም ዝበሎ ብሰላም ናይ ምንባር ክእለቶም ጸገም ስለ ዘለዎም right now ኣብ ዲቕ ዝበለ ውግእ ዘሎ ንኻልእ ውግእ ዝምድር ዘሎ እዩ። እዚ ከም ዝመጽእ ግን ቀደም ፈሊጥዎ ነይሩ ህዝባዊ ግንባር። መዓስ ፈሊጥዎ ነይሩ? Listen now። እዚኣ ካብዚኣ ትበልጽ ኣይረኸብኩን መልሲ። ስምዕዋ ሕጂ። ኩሉ እቲ ቀደም ክመጽእ ዝኽእል ኣብ 70ታት ድዩ ኣብ 80ታት ፕሬዚደንት ኢሳያስ ኢልዎ ነይሩ። ስምዕዎ። ኣለኹ። ጽባሕ ንግሆ እውን ክምለስ እየ። ሓይለይ ኣኪበ 6 ሚልዮን ሰራዊት ክእክብ እየ፣ ዋላ 100 ሚልዮን ሰራዊት ከማን ክእክብ እየ ድሕሪ 10 ወለዶ፣ ድሕሪኡ ክምለሱ እየ ዝብል ዘረባታት ኣሎ። ብዙሓት ካብ ደርግ ወጻኢ ዘለዉ ሓይልታት እውን ከምኡ ዓይነት ጽንጽንታታት የስምዑ እዮም። ምናልባት ንዋዛ ከም ኣብነት ክጥቀስ ይከኣል ይኸውን። ኣብ ኣትላንታ ኣብ መንጎ ልኡኻትናን ኣብ መንጎ ልኡኻት ደርግን ኣብ ዝነበረ ሓደ ሓደ ዝርርባት፣ ካብቶም ኣብኡ ዝነበሩ ልኡኻት ናይ ደርጊ ዝወጽእ ዝነበረ ዘረባታት፣ እወ፣ ኣብዚ በጺሕኩሞ ዘለኹም ደረጃ ካብ ኤርትራ ከተውጹና ከም ትኽእሉ ፍሉጥ እዩ፣ ግን እቲ ጉዳይ ኣብኡ ተወዲኡ ማለት ኣይኮነን። እቲ ኲናት ክቕጽል እዩ። እዚ ኸኣ ብዙሕ ጸገማት ክፈጥር እዩ ዝብል ኣረኣእያታት ነይርዎም። በቲ ሓደ ወገን ዝበልናኩም ተቐበሉ፣ ጽባሕ ንግሆ እውን ኣይምእማእኩምን እዩ፣ ዋላ ተውጻኹምና ከማን ተመሊስና ከነትዕበኩም ኢና ብኹናት ስለ ዝኾነ እቲ መልእኽቱ እሱ ከም ሻሙ ክትወስዶ ትኽእል። ግን ብሓፈሻዊ ኣተሓሳስባ እንድሕር ጸኒሖም ኣብ ስልጣንሲ ቀጻሊ ኹናት ክእውጁ ምዃኖም ዘጠራጥር ነገር እዩ። ተጸኒዖም እዩ። ከም ትዕወት ታምን መሊስካ ተሓንን። ህዝቢ ኤርትራ ይኹን ህዝባዊ ግንባር እንድሕሪ ደኣ ዶቡ ጥሒሱ ክወሮ ዝደሊ ሓይሊ ኣልዩ እሞ ዶብ ጥሒሰ ክወርር እየ ንኤርትራ ኢሉ ኲናት ኣዊጁ፣ ህዝባዊ ግንባር ይኹን ህዝቢ ኤርትራ ነቲ ኣዋጅ ናይ ኲናትቲ ብተመሳሳሊ መንገዲ ክምልሸሉ ይኽእል እዩ። እዚ እንታይ ማለት እዩ? ስርዓት ደርግ ይኹን ዋላ ካልእ ንዕኡ ዝትክእ ሓይሊ፣ ንስኻትኩም መሬትኩም ምስ ተቖጻጸርኩም፣ ኣብ ቀጻሊ ኲናት ኣለና ምሳኻትኩም ድሕር ዝብል ኮይኑ፣ እቲ ኲናት ካብዚ ዘለዎ ደረጃ ናብ ካልእ ከሰግር ስለ ዝኾነ፣ ኣብ መንጎ ኤርትራን ኢትዮጵያን ዘይኮነ ድማ ኣብ መንጎ ህዝቢ ኤርትራን ቃልሱን እዚ ስርዓትን ስለ ዝኸውን፣ Our independence or we don't want to hijack our independence or our right to self-determination. We want it to happen in a proper and legal manner. And for that matter, we are demanding the holding of a referendum under the supervision or under the auspices of the United Nations. So, the leadership፣ እቲ መርሕነት ናይ ህዝባዊ ግንባር ኮሎ ጌና ኣብ ሳሕል ከሎ ነቲ ኩነታት ርእይዎ እዩ። ሓደ ካብቲ ንቃልሲ ናይ ኤርትራ ማዕረ እቲ መሪር፣ ብርቱዕ፣ ብዙሕ፣ ነዊሕ ዝገበሮ እንተሎ፣ ማዕሪኡ ግን እቲ ካብቲ ሕማቕ ጽቡቕ ከም ዝበሃል፣ ምረት እቲ ንውሓት ናይቲ ቃልሲ እንታይ ገይርዎም? ዘይተኣደነ ተመክሮ ንክሃንጹ ዕድል ሂብዎም። እዚ ድማ ብተደጋጋሚ ካብ ዘጋጥም ዝነበረ ጥልመት፣ ሕማቕ ነገር፣ ሕማቕ ኣካይዳ፣ መብጽዓታት ዝፈሽል ዝነበረ፣ ብኹሉ መዳይ እቲ ኩነታት ኤክስፐሪመንት ይገብርዎ ስለ ዝነበሩ፣ ብትኽክለኛ እንታይ ክመጾም ከም ዝኽእል እቲ ኩነታት they could foresee፣ ንቕድሚት ኣቐዲሞም ንኽፈልጡ እንታይ ክግበር ከም ዝኽእል። ካልኣይ ድማ ጥልመት ናይ ዓለም፣ ሓገዝ ናይ ዓለም ዘይምህላው፣ ብዙሕ ሽግራት ኮሎ ጌና ካብ መሰረቱ ብኡስ ዝተበገሱ ስለ ዝኾኑ፣ ሓገዝ ተረኺቦም እዩ ሰፕራይዝ ክኾኖም ዝኽእል፣ ሃንደበት ክኾኖም ዝኽእል እምበር፣ እቲ ጥልመት፣ እቲ ክግበር ዝኽእል ክሕደት፣ እቲ ኢትዮጵያ ክትገብሮ ትኽእል ኩሉ ነገራት፣ ኩላቶም እቶም መራሕቲ ናይ ህዝባዊ ግንባር ዝነበሩ ኣብ ዝተፈላለየ መድረኽ፣ ደሓር እውን ናይ ጀነራል ስብሓት ኤፍሬም ከምፅኣልኩም እየ፣ ከይትነውሕ እታ ቪድዮ እምበር፣ ብትኽክል ይፈልጥዎን ተማሂሮምሉን እዮም። እዚ ድማ ኣብ ዩኒቨርሲታት ከይዶም ዶክትሬት፣ ከምዚ ናይ ፌክ ምሁራት፣ ዶክተር ተባሂሉ ናይ ዶክተር ክብሪ ዘየንፀባርቑ ፅንሕ ኢልና ክንሪኦም ኢና። ንሳቶም ዝገብርዎ ዘለዉ ዘይኮነ፣ ብትኽክል ኣብ ተግባራዊ ነገር ዝተመልመሉን ዝተምሃሩን፣ እሞ ኸዓ ነቲ ኩነታት ብተደጋጋሚ ስለ ዘጋጠሞም፣ ከም ከብዲ ኢዶም፣ ከም ጽቡቕ ገይሮም ዝፈልጥዎ ነገር ኮይንና ኢና ንርኢ ዘለና። ስለዚ ኩሉ እዚ ሕጂ ዝመጽእ ዘሎ ዕንደራ፣ they already knew this will happen again and again። ወላ ብዘይ ተመክሮም ክትግንዘቦ ትኽእል ኢኻ። ምኽንያቱ ኣብ ካልእ ኢንተርቪው ናይ ኢሳያስ ጽቡቕ ገይሩ ኣብ ኢትዮጵያ ክብሪ ንኽትረክብ ሰብ ክስዕበካ ተኾይኑ ኩሉ ግዜ ኣፍ ደገ ባሕሪ ከምጽእ ኣለኒ፣ ከምዚ ክገብር ኣለኒ፣ ንኢትዮጵያ ከምዚ ክገብር ኣለኒ፣ ከስፍሓ ኣለኒ፣ ነቲ ዘለካ ጸጋታት ነዳዲ ኣውጽኤ፣ ሕርሻ ኣስፊሐ፣ ከምዚ ገይረ ነታ ዓዲ ከልምዓየ ክንዲ ትብል ኩሉ ግዜ ዘይናትካ ምጥማት፣ ኣብ ዘይናትካ ምሽዳን፣ ብዘይናትካ ንዘይናትካ ክትግብት እሞ ብኡ ክብሪ ክትረክብ ኩሉ ግዜ ዝፈተንዎ መራሕቲ ናይ ኢትዮጵያ እኹል ታሪክ ኣለዎም። ካብ ታሪኮም ስለ ዘይምሃሩ እምበር ዘዝፈተንዎ ዘዝገበርዎ ግን ኣይሰልጦምን እዩ ነይሩ። ክንደይ ሌሰንስ እዮም ክደልዩ እዚኦም ሰባት እዚኣቶም? I don't understand። ሕጂ ንሳቶም ንኤርትራ ገጾም ክመፁ ይፍትኑ ኣለዉ። The same problem ግን ኣብቲ ውሽጦም እንታይ ኣለዎም? እቲ ጉዳይ ናቶም ሕጂ ንስማዕ። ብዛዕባ ጉዳይ ባሕሪ እውን ካልኦት ናቶም ዲፕሎማሰኛታት ዝገብርዎ ዘለዉ ዕንደራ እውን፣ ብፍላይ እቶም ኤሊት ናይ ኦሮሞ ዝገብርዎ ዘለዉ ካብ መዓልቲ ናብ መዓልቲ ዘሕፍርን ዘሕዝንን እናኾነ ይመፅእ ኣሎ። ንምንታይ ዕላማ እዩ? ስለምንታይ እዮም ከምኡ ዝገብሩ ዘለዉ? That's another topic፣ ንካልእ ግዜ ክንሪኦ ኢና። But at the end of the day እቲ ኩነታት ናቶም ንዖም እዩ ዝምልከት፣ ንዓና ኣይምልከትን እዩ። ሕጂ let's listen to ለንቀነ ወሪዳ ደላ እዚኣ ጉዳይ እዚኣ። እዚ ትሪእዎ ዘለኹም ርድዋን ሕሴን መጀመርያ ኣምባሳደር ናይ ኢትዮጵያ ኣብ ኤርትራ ኮይኑ ዝተመርፀ እዩ። ቀልጢፎም ድማ ቀይሮሞ። ብዙሕ ይዝረብ እዩ ብዛዕባኡ። በቲ ኮይኑ በቲ ግን ቀንዲ ካብቶም ኣማኸርቲ ናይቲ ፕራይም ሚኒስተር ከም ዝኾነ እዩ ዝንገረሉ። ኣብ ዝሓለፈ እዋን ድማ ንነዊሕ እዋን ዝቐፀለ ሽምግልና ኣብ መንጎ እቲ ቃልሲ ናይ ኦሮሞ ዘሎ OLF ወይ ከዓ ኦነግ፣ ክልተ ጉጅለታት እዮም መስለኒ፣ ናቶም መርሕነት ሓደ መበል ካልኣይ ግዜ ዝካየድ ዝነበረ ሽምግልና ናይቶም መራሕቶም ኣብ ዳር ኤስ ሰላም ዝበሃል ከተማ ናይ ታንዛንያ እዩ ዝግበር ነይሩ። ተስፋ ኣለዎ ተባሂሉ ዓበይቲ ዲፕሎማት ናይ ኣቢ ኣማኸርቱ ናቱ ከምኡ እውን ሚኒስትሪ ፍትሒ ዝርከቦም ከይዶም ነይሮም ክሳተፍዎ። ጀነራላት ናይቲ ፈደራል መንግስቲ እውን ኣቐዲሞም ይሳተፉ ነይሮም። ስለዚ እቲ ሽምግልና ንነዊሕ ጸኒሑ እንተኾነ ኣብዚ ትማሊ ዝገበሮ ኣናውንስመንት፣ "The government of Ethiopia regrets this unfortunate turn of events." ስለዚ እቲ ፈደራል መንግስቲ ዝገብሮ ዝነበረ ሽምግልና ብዘይ ፍረ ከም ዝተበተነ ዝገልጽ ሓበሬታ ኣውፂኡ ነይሩ። እዚ ወኪል ወይ ከዓ ኣማኻሪ ናይቲ ፕሬዚደንት ዝበሃል ዘሎ፣ እቲ ዕላማ፣ እቲ ምንጪ ናይቲ ዘይምዕዋቱ ድማ ንሕና ኩሉ ዓቕምናን ኤነርጂናን እኳ ሂብናዮ እንተነበርና፣ በቶም ካልኦት ወገን ዝግበር ዝነበረ ግን ማዕረቲ ንሕና ንደልዮ ዝነበርና ኩነታት ከም ዘይከደ እናበለ ዝተፈላለየ ነጥብታት ዘለዎ ትዊተር ትዊትስ፣ ሓደ ሓሙሽተ ትዊትስ ኣከታቲሉ ሰዲዱ ነይሩ። ሓንቲ ካብኣተን እዚኣ ዝብላ ዘለዋ እያ። ከም ዝብሎ ሸኔ፣ OLF፣ OLA ዝበሃሉ ምሳቶም ብዝገበርናዮ እንተኾነ ናይ መትከል ፍልልይ ስለ ዝነበረና ክንዕወት ኣይከኣልናን። ስለዚ እቲ መንግስቲ እኳ ኩሉ ዝከኣሎ ዝገብር እንተነበረ ወይ ዝፍትን እንተነበረ፣ ልዕሊ ኩሉ ተኹሲ ጠጠው ንምባል፣ ነቲ ህዝቢ ድማ ካብ ሽግር ንምውፃእ እንተኾነ እቲ ዕላማ ከምቲ ዝድለ ደገፍ ካብቲ ቋም ናይቲ ሃገር፣ ካብቲ መትከላት ናይቲ ሃገር ከይወፃእና ኢና እቲ ሽምግልና ክንገብሮ ንኽእል ነርና። ግን ከምቲ ዝድለ ንሳቶም ንዑ ዘተግብሩ ወይ ንዑ ዘንፀባርቑ ስለ ዘይነበሩ ክዕወት ኣይተኻኣለን ዝብል ፅሑፋት እዩ ኣስፊሩ። ብዙሕ ኮሜንት እውን ተዋሂብዎ ኣሎ። ሓደ ካብተን ብዙሕ ዝተፃሕፈት ኮሜንት ሕጂ ድሕሪ እዚኣ ክትመፀኩም እያ። እቲ ዕጡቕ ጉጅለ እውን ነፍሱ ዝኸኣለ ሓበሬታ ሂቡ እዩ። ገለ ካብቲ ዝተመለስሉ መልሲ እንተርኢና ኣብዚ እዚ ቴዲ ኣዋሳ ዝብል እንታይ ኢሉ መሊሱ? ብትኽክል እንታይ ከም ዝገበርኩም እኮ ፅቡቅ ገይሩ ተረዲእና ኢልዎም። እቲ ሓደ ካብቲ ክትገብርዎ ትሓስቡ ዝነበርኩም ነቲ ተቃዋሚ ናይ ኦሮሞ ብዓለም ደረጃ ከም ዝፍለጥ ክትገብርዎ እሞ ዋላ ናይ ኤርትራ ኪላታት እውን ዝተንተንዎ እዩ። እቲ መንግስቲ ምስ ኦሮሞ ምስቲ ናይ ዕጡቕ ጉጅለ ስምምዕ ገይሩ መጥቃዕቲ ንክፍፅም ኣብ ፋኖ ከም ዝኾነ ኢሎም ገሊፆሞ። እቶም ካልኦት ግን ብዙሕ ህዝቢ ኢትዮጵያ ኮሜንት ክገብር ከሎ ብጣዕሚ ተስፋ ከም ዝቆረፀን እዛ ሃገር እዚኣ ብሰላማዊ መንገዲ ክፈትሕ ዝኽእል መንግስቲ ስለ ዘይብላን እናበለ ገሊፆሞ። ናይቲ OLF፣ OLA ድማ ናቶም ርእይቶታት ድማ ከምቲ ዝበልዎ ብተደጋጋሚ ከም ዝገለፅዎ እንታይ ኢሎም? እቲ መንግስቲ ዓቕሚ ዘለዎም፣ ብቅዓት ዘለዎም፣ ለውጢ ክገብሩ ዝኽእሉ መራሕቲ ኣይሰደደን። ካልእ ድማ ሕጂ ብተደጋጋሚ ብተንተንቲ ፖለቲካ ናይቲ ሃገር ዝወፅእ ዘሎ እቲ ዕላማ ነቶም መርሕነት ናይቲ ቃልሲ ኦሮሞ ዝነበሩ ካብ ውሽጢ ኢትዮጵያ ከተውፅኦም እሞ ከም ዘይምለሱ ክትገብሮም። ምክንያቱ ኣብቲ ጫካታት ናይ ወለጋ በይን ገይሮም እዮም ክምለሱ። ሕጂ እቲ ቀደም ኣብ ግዜ ሰውራ ንኣብነት ናይ ህወሓት ተቃለስቲ ከለዉ ኣብ ኢትዮጵያ ኮይኖም ኣብ ሎንዶን ከይዶም ክሽምገሉ ከለዉ ክምለሱ ከለዉ ንካርቱም እዮም ዝምለሱ ነይሮም። ኢትዮጵያን ሱዳንን ፀገም ስለ ዝነበሮም ብካርቱም ገይሮም ይኣትዉ ነይሮም። እዚኦም ሰባት እዚኣቶም ግን በይን ገይሮም ክኣትዉ እዮም ሕጂ ዝብል ሕቶ እውን ንባዕሉ ኣዘራራቢ ኮይኑ ኣሎ። ካልእ ድማ እንታይ ኢሎም ከሲሶም ነይሮም? እቲ እንኮ ጠመተ ናይቲ መንግስቲ ዝነበረ ነቶም መራሕቲ ናትና ወሲዱ ኣብ ስልጣን ናቱ ኣተኣታትዩ ነቲ ቃልሲ ክህስሶ መፍትሒ ደልዩ ዘይኮነሲ ነቶም መራሕቲ ስልጣን ሂቡ ኣቀባጢሩ ገንዘብ ሂቡ ገለ ገይሩ ኣብ ውሽጢ እትዩ ከብሎ ከደቃቅሶ እዩ ሓሲቡ ነይሩ እምበር ነቲ ዘሎ ሰፊሕ ፀገም ናይ ፖለቲካ ይኹን ናይ ካልእ ሽግራት ዝኾነ ይኹን መፍትሒ ክሓስብ ዝኽእል ዓቕሚ ወይ ከዓ ድሌት ከም ዘይነበሮ እቲ መንግስቲ ዝገልፅ ሓበሬታ ይወፅእ ኣሎ። ስለዚ ጉዳይ ናይ ኢትዮጵያ ናይ ፋኖ ቃልቃል ይብል ኣሎ። ምናልባት ኣብ ዝሓለፈ እዋን ዘይረኣኹሞ ክትኮኑ ትኽእሉ እዮም። ክምለሳ እዩ ነዛ ትዊት። ኣብ ዝሓለፈ እዋን ሓደ ብርቱዕ ሰላማዊ ሰልፊ ኣብቲ ናይ ጉያ ዝነበረ ኩነታት ተፈጢሩ ነይሩ። ሰትሪዎም ዘለኹም እየመጡ ነው ዝብል ወይ ከዓ ይመፁ ኣለዉ፣ ይመፁ ኣለዉ፣ ይመፁ ኣለዉ፣ ይመፁ ኣለዉ ዝብል ሰላማዊ ሰልፊ ኣብቲ ናይ ማራቶን ውድድር ናይ ጉያ ዝነበረ ኣብኡ ዝተሳተፉ ዝተፈላለየ ፖለቲካዊ ምንቅስቃሳት ገይሮም ካብ ዝተበገሰ ይመስለኒ። ናይ ኣቢ ስርዓት እንታይ እዩ ዝብል ዘሎ፣ ከምዚኦም ዓይነት ናይ ህዝቢ ኣኼባታት ጠጠው ክብሉ ክኽእሉ ኣለዎም ዝብል ሓሳብ ኣቕሪቡ ከም ዘሎ። So ከም ትሪእዎ ዘለኹም እቲ ኩነታት ናይ ኢትዮጵያ ኣዝዩ እናበኣሰ እናቐልጠፈ ዝኸይድ ዘሎ እዩ። እዚ ድማ ናይ ፋኖ ምምፃእ ዝፅውዕ ዘሎ ከም ምዃኑ ነቲ መንግስቲ ድማ ስክፍታ ፈጢሩሉ ኣሎ። እዚ ከምዚ ኢሉ እናማዕበለ ከሎ ካልኦት ፖለቲከኛታት ናቶም ግን ጎስጓስ ናይ ባሕሮም ኣይገደፉን። እዚኣ ሚኒስትሪ ናይ ሕርሻን ናይ ኢሪጌሽንን ገለ እያ እዚኣ። ኣብዚ ቀረባ እዋን ኣብ ኣፍደገ ባሕሪ ኮይና no caption needed ወይ ድማ ዘረባ ዘየድልዮ ድሌት ናይ ባሕሪ ዝፅውዕ ፕሮፓጋንዳ ዘርጊሓ ነይራ። ብብዙሕ ህዝቢ ድማ ብርቱዕ ተቃውሞ ኣጋጢምዋ ነይሩ። ወይ ድማ ንኣብነት no caption needed ምስ በለት ሚኒስትሪ ሕርሻ ናይቲ ሃገር ዶክተር እዩ፣ እዚኣ እውን ዶክተር እያ። እንታይ ዓይነት ዶክተሬት እዩ ዘለፍታ ዓዲ ንብዙሕ ሰብ እዩ ከተሓሳስብ ጀሚሩ ዘሎ። ከምኡ ምስ በለት ሓደ ሰብ መሊስላ ነይሩ። Of course እቲ ካፕሽን ወይ ከዓ ዝኾነ ፅሑፍ መግለፂ ዘየድልዮ ዝበልክዮ ይርድኣኒ እዩ ናትኪ ጉዳይ። ኣነ ሕጊ ይጠሓስ፣ ታሪክ ይጠሓስ፣ ሰባት ይሙቱ፣ ደም ይፍሰስ ኣይግድሰንን እዩ። እንተኾነ ባሕሪ ይረክብ ተዘይረኽበ ድማ ኣብ ካልእ ሃገር ሃዲመ ክነብር ይኽእል እየ ዝብል ብርቱዕ ዝኾነ ግብረ መልሲ እዩ ዝወሃቦም ዘሎ። ስለዚ ኣብቲ ናቶም ትዊተር ኣቲኻ ክትርኢ ከለኻ እቲ ፊድባክ ዝወሃቦም ዘሎ ሓደ ብወገን ኤርትራውያን ብርቱዕ ዝኾነ ግብረ መልሲ ይህቡ ከም ዘለዉ፣ ኢቨን ኣምሓሩ እውን ተሪር ዝኾነ ግብረ መልሲ ይህብዎም ከም ዘለዉ፣ ፕሮፓጋንዳ ናይ ባሕሪ ናቶም ድማ ብቐፃልነት ሓንሳብ ብናይ ኦሮሞ እናገበሩ ሓንሳብ ብጉዳይ ናይ እዚ ድማ እቲ ባጫ ደበለ ኤርትራ ማሪኻቶ ዝነበረት ኤርትራስ ክንደይ ግዜ እያ ክትከሓድ በዚኦም። እዚ ምሩኽ ወተሃደር ናይ ደርጊ ዝነበረ እዩ። ኤርትራ ማሪኻቶ ዝነበረት እሞ ዝፈነወቶ ሰብ እዩ። I think ጌጋ ይኽላለይ እምበር ሳዕሳዓይ ነይሩ ኣብቲ ምሩኽ ከሎ ኣብ ኤርትራ ዶኩመንታሪ ተሰሪሓትሉ ነይራ። ኣብ ካልእ ግዜ ከምፃልኩም እየ። እንታይ ዝብል ኣውፅኡ ነይሩ? ኤርትራ ምስ ኢትዮጵያ እትገብሮ ናይ ቀይሕ ባሕሪ ንግዲ ዊን ዊን ሲቹዌሽን፣ ክልቴና ክንረብሓሉ ንኽእል ብላብላ እናበለ ንቀይሕ ባሕሪ ከም ክንረብሕ ኢና፣ ብሓደ ክንሰርሓሉ ንኽእል ኢና፣ ንኢንተርናሽናል ኮሚኒቲ ዘርብሕ እዩ፣ ኮኔክቲቪቲ ክፈጥር ይኽእል ኢሉ ንበዓል መን ከስከ ገይሩ ነይሩ። ሓደ ሃሽታግ ፈጢሮም ኣለዉ፣ no more land block ዝብል ፋስት ግሮዊንግ ኢትዮጵያ ማይክል ሃመር፣ ማይክ ሃመር ገይርዎ ኣሎ ሬ። ከምኡ ገይሮም ንኩሉ ሚድያ ኣልጀዚራ፣ BBC፣ ቮይስ ኦፍ ኣሜሪካ፣ ጋርዲያን፣ ንኩላቶም ስካይ ኒውስ ስምዑ ንሕና ንገብሮ ዘለና። ስለዚ ኣሜሪካ ኣስቂጣ ኣብ ጎኖም ከም ዘላ ንኸፍልጡ እዮም ዝፅዕሩ ዘለዉ። ገለገለ እዚኣቶም ሲ እንቋዕ ሃገር ኣብዚኦም ኣይወደቐት ትብሎም ከዓ ኤርትራውያን ስምዕዎም እንታይ ይብሉ ኣለዉ። እዚ ሕጂ ሓንቲ ኣብ ትዊተር ወፂኣ ዝፀንሐት ረኸብኳያ እንታይ ይብላ ኣሎ ስምዕዎ ብዛዕባ እዚ ኩነታት። ሕጂ ሰብ ንዓይ ኤርትራ እናተወረረት ኢትዮጵያ እንዳመፀትና ገለ ዝብል ሰብ ኣሎ። None of my business, none of my business, none of my business. ኤርትራ ትውረር ኣላ፣ ኣቢ ነቲ ናፅነት ናይ ኤርትራ ክገሶ ነቲ መሬት ክወስዶ ይደሊ ኣሎ እንታይ ይብላ ኣሎ? None of my business፣ ንዓይ ዝምልከተኒ ኣይኮነን። ግርም፣ እንኳዕ ኣይምልከተካ ኣነፂርካ እንዲኻ ንስኻ ደኣ። እቲ ፀጋም ግን ተፀኒዕኩም ተመሊስኩም ንህዝቢ ኤርትራ ዴሞክራሲ ከነምፅኣልኩም ኢና እናበልኩም ሕማምኩምን እቲ ንሓንጎል ሰብ ዘበሳብስ ዘረባኹም ጥራይ ይዕርፍ እምበር I think ኤርትራ ክትህሉ ድያ ኣይትህሉን has nothing to do with you። ንስኻ ክትምልኣላ ከተጉድለላ ትኽእል ነገር የለን። ንጥፍኣታ ዘይገበርካዮን ዘይፈሓርካዮን ዘይደገፍካዮን ስፖንሰር ዘይገበርካዮን የብልካን። You failed big time። ኣብ ቅድሚ ህዝቢ ድማ ንስኻን ጥርናፌኻን ፈሺልኩም። ስለዚ ሕጂ እውን ንስኻ ሓጊዝካ ንስኻ ተቃዊምካ ናይ ኤርትራ ቀፃልነት ኣባኻ ይምርኮስን እዩ፣ ብፍላይ ድማ ኣብ ደገ ዘለኻ። ስለዚ ንስኻ ተምፅኦ ለውጢ የብልካን። None of my business ኢልካ ንፁር መርገፂ ቅድሚ ሕጂ ናተይ መርገፂ ምሳይ ክቃለስ ደሊ ጀኖሳይድ ኣብ ትግራይ ኤርትራ ፈፂማ እያ ክብል ኣለዎ። ወላ ዓለም ፕሩቭ እንተዘይገይራ፣ ወላ ብኢንተርናሽናል ሕጊ እንተዘይተኣሚኑ፣ እንተዘይተመስኪሩሉ ወይ ከዓ እንተዘይተረጋጊፁ፣ ንሕና ስቲል ጀኖሳይድ ኤርትራ ፈፂማ ኢልና ሓወልቲ ክንሰቅል ኢና፣ ኩሉ ገንዘብና ድማ ከም ካሕሳ ክንህብ ኢና ኢልካ ሕጂ ካ ተመሊስካ ኤርትራ ትወረር፣ ናፅነታ ይተኣለ፣ ህዝባ ይጨፍጨፍ፣ none of my business ኢልካ። ፅቡቅ፣ ንፁር እዩ እዚ። ከምዚ ገይርኩም ኣነፅር ኣቢልኩም መደብኩም ኣሊኹም ተኸይድኩም ኤርትራ ካብ እዚ ኩሉ ዝሓለፈቶ ናይ 18 ዓመት ቃልሲ እውን እኮ ንስኻ ወይ ኣነ ስለ ዝደገፍናዮ ኣይኮነትን ኣብኡ በፂሓ፣ ባዕላ እያ በፂሓ። ስለዚ ኤርትራ በቲ ዘለዋ ዓቕሚ ነቲ ዝጀሃር ዝነበረ ሓይልታት ካብ ሰውራ ክሳብ ሕጂ ዘላቶ ብፃዕራ ዳ እምበር ብናትካ ሓገዝ ኣይኮነን። ስለዚ ንስኻ እንተታሊኻላ I'm very very sure ናይ ኤርትራ ቀፃልነት ኣባኻ ዝምርኮስ ኣይኮነን፣ ወይ ንስኻ ትድግፎም ዘለኻ ሰባት ኣብኦም ዝምርኮስ ኣይኮነን። እዚ ድማ እዩ ንስኻትኩም ተነፅሩ ስለ ዘለኹም ግን ገለ ፆር ክጎድለላ ይኽእል እዩ። ንእሽተይ ክንሰምዕ ኢና፣ ሽዑ ናብ ኣወል ክምለስ ኢና። ቁሩብ እውን ንዓታቶም ተንኪፍዎም ስለ ዘሎ ኣብኡ ክምለስ ኢና። ሕጂ ዝተፈላለዩ scholars፣ experts፣ political and economic experts መፂኦም ብዛዕባ ጉዳይ ናይ ቀይ ባሕሪ ኣቢ ዘምፅኦ ዘሎ እኮ ነቲ ዞባ ንምጥቃም እዩ፣ ረብሓ ንምምፃእ እዩ፣ ብላብላ እናበሉ ፕሮፓጋንዳ ናቶም ክነዝሑ ጀሚሮም ኣለዉ። እቲ ዕላማ ግን it's always the same። ኣሜሪካ ስቕ ኢላ ስለ ዘላ እቲ መልሓስ ናይ ኣሜሪካ ክመፅእ እዩ። ኣሜሪካ ንኣቢ ግደፍ፣ ትገብሮ ዘለካ ጌጋ እዩ፣ ነቲ ዞባ ስግኣት ይፈጥር እዩ ኣይበልዎን ኣለዉ። ስለዚ እቲ ዕንደራ ካበይ ዝተመርኮሰ እዩ? እዚ ባጫ ደንበለ ገይርዎ ዝነበረ ትዊት እውን ርኢኹሞ ኢኹም። ንምንታይ እዩ ንኣሜሪካ ሲ ተተባብዓና ኣላ ብምባል እዩ ንዓለም ዝነግር ዘሎ። ስለዚ እዚኣቶም እዞም ምሁራት ድማ እዞም ሊቃውንቲ ወይ ስኮላር ዝበሃሉ ድማ ኩሉ ግዜ ብታሕቲ ናይቲ ስቴት ዲፓርትመንት መልሓስ እዮም። ንሳቶም ድማ እንታይ ይብሉ ኣለዉ? ሕጂ ስምዕዎም። ከምዚ ኤርትራ ሓፂር መልሲ ሂባቶም ነይራ ንበዓል እዚኣቶም እዩ፣ ግን ደሓን ግዜ ተረኺብና ክንምለሰሉ ኢና። Let's go. The matter, sir, how can Ethiopia Always please like ግበሩ። Let's go. have access to sea outlets in a win-win situation without resorting to conflicts or things like that? What can Ethiopia give in return to access to sea outlets? Or what would other nations in the Horn of Africa gain, you know, as a result of sharing sea coast with Ethiopia? As I understand, So እቲ ሕቶ መጀመርያ ኢትዮጵያ ሲ እንታይ ክትበን ትኽእል? ባሕሪ ክትሓትት ከላ፣ ኣፍ ደገ ባሕሪ ክትሓትት ከላ ሲ እንታይ ክትበን ትኽእል ነተን ሃገራት ኣፍሪካ ቅድሚ ሕጂ ዘይትበን ዝነበረት ወይ ዘለዋ? ካልእ ድማ እንታይ ዓይነት ውፅኢት ከምፅእ ይኽእል ዝዓይነቱ ዘረባ እዩ። ሕጂ ንስምዓዮ እንታይ ይብል እቲ ኤክስፐርት። The discussion at this point is the question of, there seems to be some disagreement over whether Ethiopia is seeking access to a port, increased access, or whether it's seeking ownership. There seems to be some political disagreements around these terms. However, what I understand the Ethiopians are looking for is looking for a long-term agreement, possibly a 50 to 99-year lease, and that would enable them. So ሓደ ካብቲ ዘይበርሀ ዘሎ ወይ ንብዙሕ ሰብ ዘዛርብ ዘሎ ነጥቢ እንተሎ ይብል ኣሎ። ንሱ ድማ እቲ ኢትዮጵያ ትደልዮ ዘላ ኣፍ ደገ ባሕሪ ድያ ትደሊ ዘላ ወይስ ዋንነት ናይ ኣፍ ደገ ባሕሪ እያ ትደሊ ዘላ? ስለዚ ትጥቀመሉ ድዩ ወለስ ዋንነት? ሕጂ ንሱ ከም ናቱ ትንተና ኣገይን ነቲ ናይ ኢትዮጵያ ከውፅዋ ኣይደሉን እዮም። 100 ካብ 100 ብንፁር ብኣፍ ደገ ባሕሪ ከም ዝደሊ እንድሕር ጠሚና ክንበልዓኩም ኢና ኢሉ ከም ዝተዛረበ he knows that። ግን ኩሉ ግዜ ካቨር እናገበርካ እናሸፈንካ ምኻድ ነቲ ናይ ኢትዮጵያ፣ እዚ ከዓ ዳርጋ ዝላደየሉ እዩ ህዝቢ ኤርትራ፣ ሓድሽ ነገር እውን ኣይኮነን ንዑ። So እንታይ እዩ ዝብል ዘሎ ሕጂ? ኢትዮጵያ ትደልዮ ዘላ ብናተይ ርድኢት ክኸውን ከሎ ውዑል ሓደ ሊዝ ወይ ከዓ ከምዚ ክራይ ዓይነት ግን ናይ 50 ዓመት ወይ ከዓ ናይ 99 ዓመት ሊዝ። ኣይ ናይ ዕውር ሃገር እዩ ኸ ንኢትዮጵያ ገባቲት ዓይነት ሃገር ኣይኮነን ናይ 20 ዓመት ናይ 2 ዓመት ውዑል ከማን ክትሕሉ ዘይትኽእል። ፌደሬሽን ኣብ ቅድሚ ዩናይትድ ኔሽንስ ዝገበረቶ እውን 10 ዓመት ከይገበረት ዝጠሓሰት ሃገርሲ መን ናይ 50 ዓመት ድዩ ናይ 99 ዓመት ክቦም? But again እቲ ንታሪክ ምጥሓስ ወይ ከዓ ንታሪክ ዘንቢዕካ ምሕላፍ፣ ነቲ ናይ ኢትዮጵያ ኣካይዳ ከምዘየጋጠመ ጌርካ ምስጋር፣ as if ኤርትራ ኣካል ናይ ኢትዮጵያ ዝነበረት እሞ ካብኣ ናፅነት ዝረኸበት ጌርካ ምቕራብ ናይ ኩሉ ግዜ ናቶም ስራሕ ዝነበረ ስለ ዝኾነ again and again ተመሳሳሊ ነገር ኢና ንርኢ ዘለና። ንቐፅል ግን ንስማዓዮ። To then make long-term investments in the infrastructure. For example, if we look at the port of Assab, more work has to be done. This is a port that Ethiopia did use prior to the conflict with Eritrea. So there is a capability there. It would have to be further advanced and modernized. And then you would have to build an economic corridor, road or transportation to the port. That's one possibility. There are other ports available in Somalia. There's also a port in Lamu, Kenya, which would be part of a whole large-scale LAPSSET infrastructure railroad connection. So there's all kinds of possibilities out there. My understanding is that Ethiopia is willing to offer, in return for long-term agreements, a portion of possibility interest in the Ethiocom, possibly in Ethiopian Airlines, possibly in the Grand Ethiopian. So እንታይ ዝብል ዘሎ? ብዙሕ ዓይነት ምርጫታት እዩ ዘለዋ። ንኣብነት እቲ ቀደም ትጥቀመሉ ዝነበረት ወደብ ዓሰብ እንተኾነ ኢንቨስትመንት ከድልዮ ይኽእል እዩ እቲ ቦታ እቲ ይበሃል ኣሎ። ካልእ እውን ኣብ ሶማልያ ድዩ ኣብ ኬንያ እውን ክግበር ይኽእል እዩ። ኣብ ኩሉ ፈቲኖም እዮም። ኢቭን ነቲ ኣብቲ ናይ ወደብ ናይ ሶማሊላንድ ዘሎ በርበራ ዝበሃል ምስ ኢማራት ኮይኖም ሲ 19 ፐርሰንት ብርኪ ሒዞም፣ ምስ ኢማራት ድማ 40 ድዮም 50 ፐርሰንት ሒዞም ይኸዱ ነይሮም። ንዑ ሸይጦሞ ወፂኦም እዮም ካብኡ። ስለዚ ወላ ሓንቲ ዓቕሚ የብሎምን ክገብርዎ ዝኽእሉ ብዓይኒ ገንዘብ ክረአ ከሎ። Give me 1 second, I'll come back. So ሕጂ ከምዚ ትካላት ናቶም ተሪኹም ኢትዮ ቴሌኮም ዝበሃል ትካል ሲ ብርኪ ናቱ ክትወስድ፣ እዚ ትካል እዚ ፕራይቨታይዝ ክገብርዎ ናብ ኢንቨስተርስ፣ ኢንቨስተርስ ደልዮም ንነዊሕ ንክልተ ሰለስተ ግዜ ናብ ዕዳጋ ኣውሪዶሞ ዝገዝኦ ስኢኑ። It's crazy። ኣብ ሮይተርስ ኣብ ዝሓለፈ እዋን ወፂኡ ነይሩ። ክልተ ሰለስተ ግዜ ፈቲኖሞ፣ ቢደርስ ወይ ከዓ ንጨረታ ኣውሪዶሞ ዝለዓለ ገንዘብ ዝኸፍልዎም ተገዳስነት ስለ ዝሰኣነ፣ ኣብ ብሉምበርግ ወፂኡ ነይሩ፣ ዝገዝኦ ስለ ዝሰኣነ ተመሊሱ ኣቋሪፆም ኣለዉ። እቲ ሪናይሰንስ ዳም እቲ ዲጋ እንተኾነ እውን ኣይተወደአን ኣሎ። ብሕጂ እውን ዓቕሚ ገንዘብ ዘለዎም ኣይመስለንን ክውዳእ ዝኽእል። እቲ እንኮ ቫየብል ወይ ከዓ ክኸውን ዝኽእል ኢትዮጵያን ኤርላይንስ እዩ። ኤርላይንስ ኢንዳስትሪ ኸ ኣበየናይ ዓለም እዩ መኽሰብ ዘለዎ? እቲ እንኮ መኽሰብ ኣለዎ ዝበሃል ዘሎ ናይ ኢትዮጵያ እዩ። ንሱ እውን there is a lot of aspects ኣብኡ። ስለዚ ወደብ ዝኣክል ምስዚኣቶም ዲል ክትገብር እሞ ከዓ ንዓመታት ን55 ዓመት ኣብ ከምዚ ወደብ ኣብ ከምዚ ትካላት ውሕስነት ዘይብሉ ኣብ ውግእ ቃልቃል ትብል ዘላ ሃገር ኣሚንካ it's insanity at best፣ ጽላለ ጥራይ ክበሃል ዝኽእል። Renaissance Dam, but they're looking for a long-term ownership relationship. Other people seem to think that ownership is not acceptable and maybe we should have a simpler access. But clearly, the long-term interest of all the countries in the region is for this type of agreement to go forward. If you look at Eritrea, which has this wonderful coastline, and then you look at Ethiopia, which has all these river systems, which gives, and the Blue Nile Basin, which we're just beginning to utilize with the GERD, but there's much more potential there. And you look at the agricultural potential. Ethiopia and Eritrea and other nations in the Horn could serve as a development model. I mean, we should be looking for development, for peace, for cooperation, and war should be outlawed. Now, there are forces outside of Ethiopia that are trying to create tension and create the conditions for war in the Horn of Africa. Absolutely lie. So እንታይ ዝብል ዘሎ፣ ሓደ ኢትዮጵያ ብዙሕ ፖተንሻል ከም ዘለዋ፣ ኪኖቲ ዲጋታት፣ ናይ ማይ፣ ናይ ወሓይዝ፣ ናይ ሕርሻ ቦታ። ቀዳማይ ነገር ሕርሻ ብዙሕ ግዜ እዮም ዝብሉ፣ ኣብ መሬት ልሙዕ ሕርሻ ኣለና። ሕርሻ ዘለዋ ሃገር ዶ ልሙዕ ንመሬት ሕርሻን ልምዓት ናይ ሕርሻ ዘለዋ ኣብ ዓለም ቁፅሪ ሓደ ረድኤት ለማኒት ትኸውን ሃገር? I don't understand እንታይ ዓይነት ኣርጊመንት እዮም ዘቕርቡ እሶም። እቲ ኣባይ ዲጋ ንሕርሻ ጠቒሙኩም እንተዝኸውን፣ እንተዘስርሓኩም ነይሩ፣ why do you depend for years and years? ንሓንቲ ዓመት እውን ብዘይ ሓገዝ ናይ ኣሜሪካ ሰርቫይቭ ክትገብር ዘይትኽእል ሃገር ኤርትራ ብዘይ ሓገዝ ናይ ኣሜሪካ ልዕሊ 10 ዓመት ሰርቫይቭ ገይራ ኣላ። እዚ ድማ ህዝባ እናተሸገረ፣ እናጠመየ፣ እናተሸገረ ወይ ምቾት ይነብር ኣሎ ይብል የለኹን፣ ግን ስኒ ነኺሱ ክኸይድ ዝኽእል ህዝቢ እዩ ዘለዋ። እዚ ድማ እቲ ሓደ ካብቲ ስትሬንግዝ ናይቲ ሕብረተሰብ፣ ተፃዋርነት ዘለዎ ሕብረተሰብ ስለ ዝኾነ። ክንዲ ምንታይ ትፀልኦ ነቲ መንግስቲ፣ ክንዲ ምንታይ ትፀልኣ ነቲ ኩነታት፣ ኤርትራ ንኸይትምዕብል ጅሆ ሒዝዋ ዘሎ እቲ ስርዓት ናይ ኣሜሪካ እዩ። እዚኣ እዚ ኩሉ ተቃዋማይ እየ ዝብል፣ ብፍላይ ነዚ ኢፌክት ናይ ሳንክሽንስ ዘይቅበል፣ ፅልዋ ናይ እገዳታት ዘይቅበል፣ ዘይርዳእ እንድሕር ኮይኑ፣ እዚ ሰብ እዚ ተቃዋማይ ኣይኮነን። ብትኽክል እታ ሽም ደገፍቲ ትብልዋ ዝነበርኩም ብትኽክል ተቃዋመራይ ጥራይ ኢኻ ክትብሎ ትኽእል። ስለምንታይ? ተቃዋማይ እንተኮይኑ፣ ሓደ ሰብ ኣብ ኤርትራ ንዘሎ ፖለቲካዊ ኣካይዳ ዝቃወም ኣካል እንተኮይኑ፣ ነቲ ሪያሊቲ፣ ነቲ ክውንነት ተቐቢሉ እዩ ክቃወም ዘለዎ። ሃገርካ ስለምንታይ ኣብ ከምዚ ዓዘቕቲ ወሪዳ ኣላ? ናይቲ መርሕነት ሕማቕ ድዩ፣ ናይቲ ገለ ሕማቕ ድዩ ክትብል ትኽእል ኢኻ። But እንድሕር እቲ ንኣብነት ናይ ኢትዮጵያ ኩነታት ጥራይ ተሪኻዮ፣ ኣብዚ ሕጂ ዝነበረ ኩነታት፣ ናይ ኣብ ትግራይ ዝነበረ ኩነታት ተሪኻዮ፣ ኣበገስቲ ናቱ እቶም ክልተ ኣብ ኢትዮጵያ ዝነበሩ ሓይልታት እዮም። This has nothing to do ምስ ኤርትራ። ክጅምር ከሎ ህወሓት ባዕሎም ከም ዝተኣመኑሉ ነቲ ሰሜን እዚ ከም ዝሃረምዎ፣ ውግእ ድማ ኣብ መንጎኦም ከም ዝተጀመረ፣ ኤርትራ ድማ ጆይን ከም ዝገበረቶ ብፃውዒት ናይ ህወሓት ባዕሎም ዝነገርዎ እዩ። እዚ እንድሕሪ ኮይኑ እቲ ሪያሊቲ፣ ስለምንታይ እቲ እገዳ ኤክስክሉሲቭሊ ንኤርትራ ጥራይ ብፍሉይ ኣሜሪካ ክትእግዳ መሪፃ? እንድሕሪ ነዚ ሬኮግናይዝ ዘይትገብር ኮይንካ፣ ነቲ ኣጊድዋ ዘሎ ሓይሊ ከም ፃድቕ መልኣኽ ጌርካ ምስኡ ክትሰርሕ ትዳሎ ኮይንካ፣ ንስኻ ነቲ ናሽናል ኢንተረስት ናይቲ ሃገር ክትሰርሕ ኣይትኽእልን ኢኻ። ስለምንታይ? ነቲ ክውንነት ናይቲ ሃገር ስለ ዘይትቕበሎ። ምናልባት ፅልኢ ነቲ ፖለቲካዊ ሓይሊ፣ ነቲ መንግስቲ ኣብ ኤርትራ ዘለካ ፅልኢ ካብ ናይ ኤርትራ ፅልኢ ፈሊኻ ስለ ዘይትርእዮ፣ ንኤርትራ ከተገልግላን ከተርብሓን ኣይትኽእልን ኢኻ ንስኻ። That's why ድማ ህዝቢ ካብ መዓልቲ ናብ መዓልቲ ዝርሕቀካን ዝሃድመካን ዘሎ። እዚ ንፁር ክኾነካ ይግባእ። ህዝቢ ክስዕበካ ኣይኮነን እና እቲ ኩነታት እናበርሃሉ ስለ ዝኸይድ ዘሎ። ናይ ኤርትራ ኢኮኖሚካዊ ፀገም ምስ ኢትዮጵያ ንግዲ ስለ ዘቋረፀት ዘይኮነሲ፣ በቲ ዘለዋ ፀጋ ንኸይትኸይድ ተኣጊዳ ስለ ዘላ እዩ። እዚኣ ክደግመልኩም እየ። ምስ ኢትዮጵያ ንግዲ ስለ ዘቋረፅና ጥራይ ኣይኮነን ፀገም ናይ ኢኮኖሚ ናይ ኤርትራ፣ ወይ እቲ ትሕተ ቅርፂ ናይ ኤርትራ ዘይምዕብል ዘሎ ወይ ገለመለ ዘሎ። ኤርትራን ኢትዮጵያ ንግዲ ስለ ዘቋረፁ ወይ ከዓ ኢትዮጵያ ወደባት ናይ ኤርትራ ምጥቃም ስለ ዘቋረፅዋ ኣይኮነን። No፣ እንታይ ዳ ኤርትራ በቲ ዘለዋ ፀጋ ንኸይትታኾስ፣ ንኣብነት ሓደ ኣብዚ ጽብቕቲ ቪድዮ ሰሪሑ ነይሩ ብዛዕባ ናይ ኤርትራውያን። እስከ ክምለሳ ኢና ንሳ፣ ብዙሕ ቪድዮ ኣለኒ ሎሚ። እስከ ንእሽተይ ንስምዓዮ፣ ነቲ ፕሮፓጋንዳ ናቱ ነዊሕ ስለ ዝኾነ ኣይንሰምዖን ኢና። And then we will move to Eritrean people. Seen this in the London Economist has had articles to this effect. We've seen it in the BBC coverage with Alex de Waal. Foreign Policy magazine has, they've had very inflammatory እንታይ ዝብል ዘሎ፣ ካልኦት ሓይልታት ንውግእ ይደፋፍእ ኣሎ። ኣብ ፕራይም ሚኒስተር ኣቢ ባዕሉ እዩ ንውግእ ዝደፋፍእ ዘሎ። ንሱ እዩ 10 ግዜ ፈኸራ፣ ታሪክ ናይ ምዝንባዕ፣ ከምዚ ነይሩና ዶ፣ ከምዚ ኮይንና ዶ፣ ከምዚ ነይርና ዶ፣ ባሕሪ ይግባኣና ዶ፣ ህዝብና በዚሑ ዶ፣ መብልዒ ሲኢንና ዶ፣ ክንጠሚ ኢና ዶ፣ ክንሸይን ኢና ዶ እናበለ ንውግእ ዘጎሳጉስ ዘሎ ንሱን ካድረታትን እዮም። ስለዚ እንታይ እዮም ዝገብሩ ዘለዉ እዚኦም ሕጂ? ኣቢ ስርዓት ናቱ ንሰላምን ብዲፕሎማስን መፍትሒ ይደሊ ከም ዘሎ እዮም ክፍትኑ። ብእንግሊሽ ከምኡ ገይሮም ነቲ ኢንተርናሽናል ዓለም እዮም ከእምኑ ዝፍትኑ ዘለዉ። ብኣምሓርኛ ዝዛረብዎ ዘለዉ ግን 10 ግዜ ሓይሊ ኣለና፣ ህዝቢ ኣለና፣ ከነጥቅዕ ንኽእል ኢና፣ ክንመልሶ ንኽእል ኢና፣ 10 ግዜ ዝብልዎ ዘለዉ እዩ። ስለዚ ንመን እዮም ክዕሽውዎ ደልዮም? ፕሊዝ ኣብ ትዊተር ተሳተፉ። ገለገለ ህዝብና ፅቡቅ ገይሩ እዩ ዝሳተፍ ዘሎ። I'm very, very happy, very proud. ሃመር ገብርዎም ኣለዉ ነቶም ዝፅሕፉ ዘለዉ። ፅቡቅ ዝኾነ ኣገልግሎት ድማ የድሊ ኣሎ። ኤርትራዊ እንድሕር ኮንካ፣ ንረብሓ ኤርትራ ዝሰርሕ ተኮይንካ፣ ኣብ ትዊተር ኬድካ ነቲ ካልኦት 10 ቻነላት ናይ ኤርትራውያን ዝገብሩ ፈለው ግበሮ። ንሳቶም ንዖም ፈለው ትገብር ተኮይንካ፣ ንሶም ፈለው ዝገብሩ ኣብቲ ናትካ ፊድ ክመፀካ ሓበሬታ። ስለዚ ድሕሪኡ እቲ ዝግበር ኩነታት ዋላ ዲስላይክ እናገበርካ ዲኻ፣ ሼር እናገበርካ ዲኻ ክትምልስ ትኽእል ኢኻ። ኣገዳስነት ኣለዎ። Now let's proceed። ንእሽተይ ቅድሚ ናይ ኣወል ምስጋርና ናይ ኢትዮጵያውያን ምስጋና ኣብ ልዕሊ ኣብቲ ኤርትራውያን ክዛረቡ ከለዉ ንስምዓዮም። ኢትዮጵያ እሳቸው ፕሬዚዳንቱ በተለይ ከኢትዮጵያ ጋር ባለውለታችን ናቸው። በችግር ጊዜ ላለፉት 30 ዓመታት፣ 32 ዓመታት በኢምባርጎ ውስጥ ያለች ናቸው። በማዕቀብ ውስጥ ያለ ናቸው። ያ ማዕቀብ ሊቋቋሙ የቻሉት በሁለት ምክንያት ነው። አንዱ የውስጥ ያለው የአመራር ይዞታ ኮራፕት ባለመሆኑ፣ ያለውን ሪሶርስ ከህዝቡ ጋር ተካፍሎ የሚበላ እና ያለትን ሪሶርስ በሰልፍ ሪላያንስ ፕሮግራም መሰረት የሚጓዝ በመሆኑ፣ ሁለተኛውና ትልቁ የውጩ የዲያስፖራ ሬሚተንስ ነው። ሬሚተንሱ 2% of the income እያንዳንዱ ኤርትራዊ ለሀገሩ ያዋጣል። ውጭ ያለው ማለት ነው። ውጭ ያለው ያለምንም ቅሬታ ይልካል። ይሄ ትልቅ ትልቅ አሴት ነው። እሱ እንድዩ፣ ካብኡ ንላዕሊ ግን ኣሎ። ህዝቢ፣ መንግስቲ ኤርትራ ሓደ ካብቲ ነዚ እገዳታት ክምክተሉ ዝኽእል እንተሎ እውን እንተኾነ፣ ህዝቢ ኤርትራ፣ እቲ ህዝቢ ኣብ ደገ ዘሎ ደጋፋዩን ተቃዋማዩን ስድሮ ዝርስዕ ስለ ዘይኮነ፣ ተብርሃልኩም እየ። ካልእ ዓለም ኩሉ ተሰዲዱ ኣሎ። ክንዲ ኤርትራዊ ንሓዉ፣ ንሓፍቱ፣ ንስድሩ ዝስዋእ ሰብ የለን። ከምቲ ንሃገር ተሰዊኡ ብዙሕ ታሪክ ሰሪሑ ሃገር ዘረከበን ዝፅዕር ዘሎን ሓደ ወለዶ፣ እዚ ደገ ዘሎ ወለዶ እውን ማዕረቲ እኳ ብረት ሒዙ ካይተጓየየን ገለ፣ ግን ንስድሩ ብምርድኡ፣ ንኣብነት ንስኻ ወይ ንስኺ ንገዛኹም ገንዘብ ክሰድድ ከለኻ ንኤርትራ፣ እቲ ሸርፊ ዘሎ ምናልባት ፅቡቅ ኣይኮነን። እቲ መንግስቲ ነቲ ሸርፊ ታሕቲ ኣውሪድዎ ኣሎ። ስለዚ ካብቲ ሃርድ ካረንሲ ይረክብ ኣሎ። ንስኻ ንስድራኻ ትርስዕ ነርካ እንተትኾን፣ ተዘይትሕግዝ ነርካ፣ እቲ ዝኣቱ ዘሎ ገንዘብ ናብቲ ሃገር ክኣቱ ኣይምኻለን። ስለዚ ሓደ ካብቲ ጭዋ ባህሊ ህዝቢ ኤርትራ ንህዝቡ ዘይርስዕ፣ ንስድርኡ ዘይርስዕ፣ ንኣሕዋቱ ዘይርስዕ። ምክንያቱ ሓወይን ሓውኻን እቲ ህዝቢ ዝበሃል ዘሎ ካልእ ኣይኮነን። ኣነ ንስኻን ሓወይን ሓውኻን ሓፍትኻን ጎረቤተይን ጎረቤትካን ንሱ እቲ ህዝቢ። ስለዚ ንኤርትራ ገጽካ ስድራኻ ከይረሳዕካ ክትሕግዝ ከተንብሮም ኢልካ ትሰዶ ገንዘብ ኣበርክቶ ኣለዎ። ኪንኡ ድማ እቲ 2% ድዩ ገለ ፐርሰንት ተወፍዩ ነቲ ህዝቢ ናብ ሃገሩ ሰደ ዝነበረ ሓደ ዓቢ ምንጪ ናይ እቶት እዩ ነይሩ። ኢንፋክት እቲ ገንዘብ ከመይ ኢሉ ይበፅሕ ነይሩ? I still, I don't understand ከመይ ገይሩ ከም ዝሰርሕ, but that has contributed እናበለ እዩ ዝገልፅ ዘሎ። ነዊሕ ተዛሪብና ኣለና። ሕጂ ናብታ ሃይላይት ናይ ቪድዮ ናቱ። So ኣብ ዝሓለፈ እዋን ንኣወል ስዒድ፣ ሓደ ካብቶም ብሪሊየንት ኮሚኒኬተርስ ናይ ኤርትራ፣ ካብ ውሽጢ ኤርትራ ፅቡቅ ሓበሬታ ነቲ ህዝቢ ሞራል ዝህብ፣ ከምኡውን መብርሂ ዝኸውን ሓበሬታ ዘውፅእ፣ ብዛዕባ ኤርትራ ኣብ ደገ ዘለና ሰባት ብኸመይ ክንዋሳእ ንኽእል ኢለ ሕቶ ኣቕሪበሉ ነይረ። ኣብ ህድሞና ኢንተርቴይንመንት ኣላትኩም፣ ኬድኩም ረኣይዋ። ነዚኣ ንእሽተይ ክፋል ግን ከስምዓኩም እየ ኣብ መንጎ ሪያክት እናገበርኩ። Let's go. ተራ ኣብ ወፃኢ ዝነብሩ ኤርትራውያን ዳያስፖራ ኣብዚ ጉዳይ እንታይ ክኸውን ኣለዎ ዝብል ሕቶ ድማ ጆርጆ ድራር ህይወት ሓቲትኒ ነይሩ። ካብዚ ንኔው ንዑ ዝምልከት እውን ክምልስ እየ። ሓዝ ወዲ ሓወቦይ። ኣንታ ጆርጆ ሓወይ፣ ሕጂ እዛ ሕቶኻ ስምካ ጠቒሰ ብሓቀኛ ስምዒት ክምልሰልካ ፍቐደለይ። ኣብ ኮመንት ተኸታተልቲ ይሓቱኒ ኣለዉ ስለ ዝበልካኒ። ኣፍቂደልካ ኣለኹ። Let's go. ክብሪ ከኣ ኣለኒ ናይ ተኸታተልቲ። ኤርትራ መጻኢ እያ ደኣ፣ ደቃ ክትመጹ እንዲኹም። ምሁራት እኮ ካብ ኩሉ ጫፍ ዓለም ክትእከቡ ኢኹም። ደቅኻን ደቀይን እኮ ክራኸቡ እዮም። እዚ ንክኸውን እዞም ዘለና ሞባእ ዝተኸፈልና ወለዶ ኢና። ክሕለፍ ዝጸንሐ ተጻብኦ እኮ ነዚ ህዝቢ ጽባሕ ትበሃል መዓልቲ ዘይብሉ ንምግባሩ እዩ ነይሩ። መቸም ሎሚ መሪሕነት ሻዕብያ እንታይ ከሕልፍ ከም ዝጸንሐ ኣብ ሓደ ዘረኣኢ ምዕራፍ ተበጺሑ እንድዩ። ምግላጹ ኣየድልን እዩ። ቁሩብ ኣብ መንጎኹም ኮይኖም ሃገር ዝዋገዩላ፣ ትማል ትግራይ ትስዕር፣ ሎሚ ኣብይ ይስዕር ዝብሉ ፍጹም ጥፍኣት ሃገር ጥራይ ዝምነዩ ሒደት ሕሱራት ኣለዉ። እዚኦም እሞ ይጽረዩልኩም። ሽዑ ካብዚ ብዚ ዘሎ ገንሸል ወለዶ ሃገር ሒዙ ዝቕበር የለ፣ ባሕሪ ሒዙ ዝመውት የለ። ጽርይትን ሓሳብ ዘይብላን ናይ ባሕራን ምድራን ልብሬቶ ዝሓዘት ኤርትራ ክገድፍ እዩ ዝረባረብ ዘሎ ዝወለዶ። ዋላ እቲ ናይ ሓሳብ ፍልልይ ገይሩ ዝጸንሐ እኮ ውላድ ኤርትራ እዩ፣ ሓወይ እዩ፣ ሓፍትኻ እያ፣ ክንእከብ እኮ ኢና። እንተተላዚብና ስለ ንጽብቕ እዮም ጽባቄና ክድውኑ ክሰርሑ ጸኒሖም። ደቅና ንምሃር፣ ህዝብና ነንቅሕ፣ ንፋቐር፣ ነተሓቋቑፍ። ኣብ ምስራሕ ሃገርን ሕብረተሰብን 30 ዓመት ውሑዳት እየን። ሻዕብያ መዋእል ከም ዝገዝአ ጌርካ ክግበር ዝጸንሐ ሽዱዱድ ብዓቕሊ ተሳዒሩ እዩ። ምጽዋርና እዩ መልክዕና፣ ምትእምማንና ከጥፍኡ እዮም ክሰርሑ ጸኒሖም። ሃገር ጠሚኻ እያ ትስራሕ፣ ተሰሪሓ ድማ ሳላ እዚ ዓቃል ሓፋሽ። ስለዚ መንግስትን ህዝብን ኤርትራ ካብ ኣብ ወጻኢ ዘሎ ህዝቡ ዝጽበዮ ስኒት እዩ። ልቦና፣ ሓድሕድ ምትሕቑቋፍ፣ ምምህሃር። ብኸምኡ እየ መምህር ዘኽብር ኣነ። ናይ ዝኾነ ይኹን ዓውዲ መምህር የድልያ እዩ ሃገርና። ንነብሶምን ንደቆምን ኩሉ ግዜ ኣብ ትምህርቲ ኣተኲሮም ስለ ዝኸዱ ዝነበሩ፣ እቲ ዘድሊ ክእለት ካብ ኤውሮጳውያን ኣሜሪካውያን ብቐሊሉ ኣብ ሓጺር ግዜ ተማሂሮም ንኤውሮጳውያን ንኣሜሪካውያን ክመርሕዎም ጀሚሮም ኣለዉ። ካብኣቶም ተማሂርና ሕብረተሰብና ንኽንሃንጽ ክንብገስ ኣለና። እኹል ሓሞትን ቅልጽምን ኣብዚ ኣሎ። ኣጆኹም። ሎሚ ናብ ኤርትራ ገጹ ንውግእ ዝመጽእ የለን። እንተመጺኡ ድማ ዕምሩ ናይ ጽንጽያ ይኸውን። ኣብዚ ቅልጽም ኣሎ፣ ኣእምሮ ኣሎ። ብልሒ ድማ ኣብኡ እሞ ብኸምኡ ህነጽዎ። ጽባሕ ከነራኽቦ፣ ከነዋስቦን ክንሰርሓሉን ኢና ግዲ ይብልኩምን ዝሓወይ። ሃገርና ሎሚ ጥንቁቓት ምሁራት እዮም ዘድልይዋ። ተቋያቋይ ምሁር ካብ ደንቆሮ ዝፈልዮ የብሉን። ቋይቁ ንሰነፋት ግደፉሎም። 30 ዓመት እንታይ ከነውሕስ ስንና ነኺስና ክንከይድ ጸኒሕና እንዳበርሀ ከይድ ኣሎ። ሓንቲ ፐላሶ ዘለቕልቕ ገንዘብ፣ ሓንቲ ታንኪ ዘንቀሳቕስ ነዳዲ ምግዛእ የድሊ እንተነይሩ ዘየወላውል ምርጫ ነይሩ። መጋየጺ ጽባሕ ነርክበሉ እናተባህለ እዩ ክኽየድ ጸኒሑ። ሊብያ፣ ዒራቕ፣ ሶማል፣ የመን፣ ሱዳን፣ ሶርያ ጽቡቓት ሃገራት እኮ እየን ነይረን። ብልጭልጭን ፐላሶን ዲሞክራስን ሆይ ሆይታን ትርምስምሰን ካብ ምውጻእ ግን ኣየድሓነንን። ሱዳን ሕብስቲ ኣፍሪቃ እያ ነይራ። ሰኣን ሓጺናዊ መሪሕነት ንናይ ቀቢላ ትርምስምሳ ዲሞክራሲ የድሓኖን። ልሂቃን ትግራይ እኮ ኤርትራ ብዕጽዋን እገዳን ተተራሚሳ ክትዓኑ እዩ ነይሩ ጻዕሮም። ብጽንዓትን መኸተን ተሰጊሩስ መና ናብ ዘመነ ኩዕንቲ ተመሊሱ ኣሎ፣ ካልእ ጉዳይ ኮይኑ ኣሎ። ዙርያና ኩሉ ናይ ሕማቕ ጽቡቕ ኣብነታት እዩ። ኤርትራ ኣሰር ዘን ዝዓነዋ ሃገራት ክትስዕብ ዝተሓስበ እሞ ዝመኸነ ንድፍታት ኣድዩ ትቑጸሮ። ኤርትራ ኣይትፈርስን እያ። ከፍርሳ ዝደሊ ድማ ከም ወያነ መንጋጉኡ ፈሪሱ እዩ ኮፍ ዝብል። ጽሙቕ ብዝበለ ህዝቢ ንጹር ክኾነሉ ግን እዛ ክትስራሕ ዝተሓስበት ድራማ ከምዚኣ ነይራ። ነታ ፕሪቶርያ ወሲዶም ካብ ጎረሮ ኣንበሳ ዘውጽእዋ ዋዓግ ወያነን ንኦሮሞን ሓድሽ ናይ ሮማንስ ሲን ሰሪሕካ፣ ኣምሓራን ኤርትራን ዝበሃሉ ቪልያን ፈጢርካ፣ ኣብይ ዝበሃል ሓድሽ ውልዶ መሻርኽቲ ሰሪሕካ፣ ኢትዮጵያ ከምቲ ትግራይ ክትስርሖ ተሓሲቡ ዝነበረ ብኣላይነት ማለሊት ካብ ባሕሪ ኤርትራ ቁሩብ፣ ካብ ምድሪ ኤርትራ ባድመ፣ ካብ መሬት ኣምሓራ፣ ካብ ጎንደር ሲሶ፣ ካብ ወሎ ሲሶ ሰላሊዕኻ ክትንፋሕ፣ ሽዑ ኣፍሪቃዊት እስራኤል ኮይና ምስ ቴትረሳይክል ባንዴራኣ ኤርትራ ውሒጣ ክትጎስዕ ዝብል ሽርሒ ምስ ፈሸሎም፣ ንኤርትራን ኣምሓራን ኣሰይጢንካ ንህዝቢ ኢትዮጵያ ናብ ሓደ መምጻእ ትብል ኣጀንዳ ገበራ ቀይሮም ብኣፍ ኣብይ ንፈተነ ኣቕሪቦማ። ከምቲ መርገም ዘይጸገበ ድኻ ብድል፣ ጽልኢ ዘይጸገበ ሜሲ ዕድል ዝብልዎ፣ ንገለ ይጠበረት ንገለ የህመለት፣ ቢልዓክስ ነቲ ፍጹም ባዕሉ ዕለት ህዝቢ ኢትዮጵያ ኮይኑ ክሰርሕ ዝጸንሐ ሻዕብያ ኮርያትሎም። ናይ ገለገለ ተንተንቲ ፖለቲካ ኢና በሃልቲ ሃተውተው ገዲፍካ፣ እዚ ናይ ክሕደት ደወል ዝተዋሕጠሉ ኢትዮጵያዊ እውን ዘሎ ኣይመስለንን። ገለገለ ተልመዴን ክብልዎ ዝጸንሑ ዝሞተ ግምት ከምዚ እዩ ነይሩ። ኢሳያስ ኣመሓድረና ኢልዎ፣ ኣብ ሚሌንየም ኣዳራሽ ኣፍ ልቡ እናሃረመ ሓጎሱ ገሊጹ፣ ድርፎ ወሲድዎ፣ ገዝኡ ዓዲምዎ፣ ቡን ኣስትይዎ ዝብል ከምዚ ናይ ማሕበርተኛታት ኣዴታት ክሓምዩ ዝውዕሉ ዝነበሩ ህጻውንቲ ፖለቲካ ሓዝበሎም። ኣመሓድረና ዕድመ እዩ። ብሓባር ንስራሕ፣ ብሓባር ንማዕብል ንምባል ዝቐርብ ኤርትራዊ ትሕትና እዩ። ንመሪሕነት ኤርትራ ብኽያና ክትቀርቦን ብግርህነት ክትቀርቦን ቆቋንቁኡ ኣለዎ። ማለሊት ትበሃል እካቦ ንኽንጥሕን መጥሓን ሒዙ ንዝመጸና ከመይ ተቐቢልናዮ ካልእ እዩ ነይሩ። ነጸላ ተወንዚፉ እንዳኽመስመሰ ዝመጸና ጻዕዳ ጋቢ ተደሪዕና ዓጸፋ እንዳኽመስመስና ኢና ንቕበሎ። ኣሸበሸብ ትሕቲ ነጸልኡ በትሪ እንተተማሊኡ ግን ኣብ ትሕቲ ጋቢና ኩሉ ግዜ ጎዞሞ ኣሎ። ብኽያና ኣላድዮምና እንድዮም ብዋዛ ኣይንድርበሽን ኢና ኣጆኻ ወዲ ሓወቦይ። That's really, really good. So እንታይ እዩ እታ ቪድዮ ኣብ ቅድሚት ብዛዕባ ደሴት ዳህላክ ኣነባብራ ናታ ካልእ ንኤርትራ ዝትንክፍ ጽቡቕ ዝኾነ ሓበሬታ ኣለዋ። Please, I highly recommend ኣብ ህድሞና ኢንተርቴይንመንት ኬድኩም ስምዕዋ። So ገለ ካብቲ መብርሂ ናቱ ንዓይ ንጹር እዩ ነይሩ እቲ ቋንቋ ሓቂ ሓይሽ ብዙሕ እቲ ዝነገሮ እቲ ኣብኡ ዝተገበረ መስዋእቲ፣ ጻዕሪ፣ ድኻም እቲ ህዝቢ እቲ ሓደ ወለዶ ኤርትራ ኦልሞስት ከባቢ ክልተ ወለዶ ሳክሪፋይስ ገይራ ኣላ ክንብል ወይ ከዓ በጃ ሓሊፎምላ ኣለዉ። እቲ ሓደ ወለዶ እቲ ኣብቲ ቃልሲ ዋላ እቲ ቃልሲ እውን እኮ ካብ ናይ 30 ካብ 1960 ዝጀመረ ኣይኮነን፣ ካብ ከባቢ 45 ዝጅምር እውን ክትብሎ ትኽእል ኢኻ። ቅድሚኡ እውን ግን ብወግዒ ኣብቲ ፍርቂ ናይ ግዝኣት እንግሊዝ ካብኡ ዝጀመረ እቲ ቃልሲ ነይሩ። ስለዚ እቲ ዕላማ ናይቲ እንግሊዝ እውን ብዝተደጋጋሚ ኣብ ክልተ መድረኻት ኣወል ጽቡቅ ገይሩ ገሊጽዎ ነይሩ። So እቲ ቃልሲ ናይ ህዝቢ ኤርትራ ክንደይ ወለዶ ይብጀወላ ኣሎ። እዚ ድማ ግዴታ እዩ፣ ፈቲኻ መሪጽካ ትገብሮ ኣይኮነን። እቲ ፖለቲካ ናይቲ ዓዲ ብዘየገድስ ንታሪኽካ ክትቅበል ክትክእል ኣለካ። እቲ ነታ ሃገር ኣብ ይዝከረኒ ኣብ ኤርትራውን ኣብ ዩኒቨርሲቲ ክንመሃር ከለና ኢኮኖሚክ ዴቨሎፕመንት ትበሃል ኮርስ ነይራ። ኩሉ ግዜ ድማ እቲ ኣብኡ ዘይጥቀስ ወይ ከዓ ብዙሕ ሰብ ዘይጠቕሶ እንታይ እዩ፣ ሃገር ክትህነፅ ከላ ክንደይ ጀነሬሽንስ መስዋእቲ ከም ዝወሃበላ። ናይ ውግእ ጥራይ ይብል የለኹን፣ ናይ ቁጠባዊ ህንፀት ናይ ሃገር። እዚ ትነብሩሉ ዘለኹም ኤሮጳን ኣሜሪካን ወለዶታት ዝወሰደ ምዕባለን ስልጣነን እዩ። ተረዲኹምኒ ኣለኹም? ኣብ ሓፂር ግዜ ዝተበፅሐ ምዕባለ ምናልባት ኣብዚ ሕጂ ንሪኦ ዘለና ኣብ በዓል ዱባይ፣ ቀጠር እዩ ዝረአ ዘሎ። እሱ ድማ ፍሉይ ዝኾነ ተፈጥራዊ ሃብቲ ኣምላኽ ተሂቡካ እሞ ንዑ ድማ ከም ድሌቱ ክጥቀም ዝኽእል መርሕነት ተለካ ማለት እዩ። እዚ ግን ከምኡ ዓይነት ጸጋ ዘለና ሃገር ኣይኮናን። ልዕሊ ኩሉ ድማ ኣብ ከባቢና ረጊእና ንክንሰርሕ እውን ዘፍቅደልና ሲስተም ወይ ከዓ ሃገራት ጎረባብቲ የለውን። ብመሰረቱ ድማ ንኩለን ከይለከምና ኢትዮጵያ ትበሃል ሃገር ኣላ። ብተደጋጋሚ ኣኣብ ዝጠዓማ ኣኣብ ሽግር ዘጋጠማ ናብ ኤርትራ ገጻ እተቋምት ሃገር ንርኢ ኣለና። ኣብ ዝሓለፈ ዓመታት ምናልባት ኤርትራ ዝወሰደቶ ስጉምቲ ሰናይ ጉርብትና፣ ሰናይ ሽርክነት ምስ ኢትዮጵያ ኣገዳስነት ኣለዎ ዝብል፣ እዚ ድማ ብውሽጦም እንታይ ይሓስቡ ነይሮም ኣይፈልጥን እየ። ብደገ ግን ግድን ጸላኢኻ ክሳብ ዝወድቕ ናትካ መርገጺ ንጹር ክኸውን ኣለዎ። ንህዝቢ ናይ ጎረቤትካ ንሃገር ሙሉእ ኣጓኒኻ ጸላኢኻ ኣግጂፍካ ኣይኮንካን ትቃለስ። ክትቃለስ ከለኻ ስትራተጂ ናትካ እንታይ እዩ? ነቲ ህዝቢ ኩሉ ግዜ ጽቡቑ ከም ትምነ፣ ረብሓ ናይቲ ሃገር ከም ትምነ ኢኻ ክትዛረብ ዘለካ። ቋንቋ ዲፕሎማሲ ድማ ይበሃል እዚ። ብውሽጢ ሓሳብካ እንታይ ክኸውን ይኽእል፣ ስራሕካ እንታይ ክኸውን ይኽእል፣ ንዓኻ ንሃገርካን ንቐጻልነትካን ዘርብሕ እዩ። ብደገ ግን ህዝቢ ሱዳን ሓውና እዩ፣ ህዝቢ ኢትዮጵያ ሓውና እዩ፣ ምስ ማንም ክንሰርሕ ኢና ኢኻ ክትብል ትኽእል። ንዑ ኩሉ ገዲፍና ግን ናብታ ሕቶይ ክምለስ ሕጂ እውን ነዚኣ ክፋል እዚኣ እየ ድማ ናብ ኣውል ኣቕሪበዮ ዘለኹ። ኣብ ኔክስት እቲ ህዝቢ ኣብ ደገ ዘሎ የስ ኣብ ጉዳይ ሃገሩ ክሳተፍ ይደሊ። ኣብዚ እዋን እዚ ተቃዋማይ ዝነበረ ንዓይ ኣነ ነዊሕ ዝነበርኩሉ ማለት እዩ። ንነዊሕ እዋን እቶም ተቃወምቲ ኢና ኢልና ሕጂ ብንጹር ቋንቋ ክዛረብ ክፍትን እየ ኣነ። ምናልባት ዘይበርሃልኩም ሰባት ክትህልዉ ስለ ትኽእሉ ብዛዕባይ እውን ዝተፈላለየ ቪድዮታት ስለ ዝስራሕ ኣነ ክቃወም ከለኹ ብሽርሕን ጉርሕን ኣይኮንን። ኣብ ኤርትራ ጽቡቕ ነገር ንክርኢ ብዙሕ ይሓስብ ነይረ። ኣብቲ ደንበ ተቃውሞ ድማ ምሁራት፣ ዘይምሁራት ብዙሓት ዓይነት ሰባት ነይሮም። ንመብዛሕትኡ ግዜ ግን ኣነ ብገርሂ ልበይ እየ ዝሰርሕ ነይረ። ከምዚ ሕጂ ኩሉ እቲ ተንኮላቶም ይፈልጦ ኣይነበርኩን ሽዑ። ኣብዚ ሕጂ ክሪኦ ከለኹ ግን ምስዚኣቶም ኣይኮነን ሃገር ክትሃንጽ፣ ገዛ ክትሃንጽ ኣይትኽእልን ኢኻ። ክደግመ፣ ምስዚኦም ገለ ኣብ ደንበ ተቃውሞ ተቃወምቲ ኢና ዝበሃሉ፣ መራሕቲ ኢና ዝብሉ፣ ምስኣቶም ኣይኮነን ሃገር ክትሃንጽ፣ ገዛ ክትሃንጽ ኣይትኽእልን ኢኻ። ስለምንታይ? ሎሚ ዝበልዎ ድሕሪ 3 ዓመት ኣይኮኑን ዘፍርስዎ፣ ወርሒ ይወስደሎም እዩ። ኣብ ውሽጢ ወርሒ ንሓድሕዶም ዝባልዑ ሰባት ኢና ንርኢ ዘለና። ክንደይ ግዜ ህዝቢ፣ ንኣብነት ብዙሕ ግዜ ቪድዮታት ናተይ የምፅኡ፣ ኣብቲ ግዜ 2018 ኣነ ብትኽክል ኤርትራ ለውጢ ተፀብየላ እየ። ብትኽክል 18 ትራንስፎርሜሽን ናይ ኢኮኖሚ፣ ትራንስፎርሜሽን ናይ ፖለቲካ ክህሉ ይደሊ ነይረ። እንተረኣኽዎ ግን መን እዩ ነቲ ዕንቅፋት ኮይንዎ? ምስ ግዜ እዩ። ኣነ ከም ዝብለኩም ኣብዚ ቪድዮ፣ ኣብዚ ቻነል ናተይ እንታይ እየ ዝብለኩም? ውሽጣዊ ስለያ የብለይን። ካብ ውሽጢ ትግራይ ዝመፅእ፣ ካብ ውሽጢ ኤርትራ ዝመፅእ፣ ካብ ውሽጢ ኢትዮጵያ ዝመፅእ ስለያዊ ሓበሬታ የብለይን። ካብቲ ፓብሊክ ዲስኮርስ ወይ ከዓ ኣብቲ ፓብሊክ ዝወፅእ ሓበሬታ እየ ዘንብብ ኣነ። ምናልባት እዚ ከም ስንፍና ክትወስድዎ ትኽእሉ ኢኹም፣ ብዝወሰድኩም ውሰድዎ። ስለዚ ኤርትራ ለውጢ ክትገብር ይፅበያ ነይረ። And I was disappointed ወይ ከዓ ፅቡቅ ኣይተሰማዓንን ከምቲ ዝድለ ለውጢ ዘይምግባሩ። But at the end of the day ድሓር ፅንሕ ኢለ ምስ ረኣኽዎ ግን እንታይ ዓይነት ቦምብ ተቐቢሩ ነይሩ መዓልታዊ ይበርሃልና ኣሎ። ኣብ እንታይ ኣጀንዳ ናይቲ ነይሩ ሎሚ ይበርሃልና ኣሎ። ህወሓት ኣይደሊ ነይሩ ባዕሎም ኣውፂኦሞ በሪሂልና ኣሎ። ኩላቶም እቶም ወገን ኢትዮጵያ ዝነበሩ። ስለዚ እቲ መንግስቲ ዘድሊ ትራንስፎርሜሽን ወይ ከዓ ለውጢ ንክገብር ግዜኡ ይነበረን ኣይኮነን እውን ዘሎ። ብዓይኒ ሕጊ ተሪኻዮ እቲ ኣሜሪካ እውን ኣጀንዳ ናታ ኣብቲ እዋን እቲ ይኹን ድሕሪኡ ብፍላይ 18 ኩሉ ኖርማል ክኸውን ገለገለ ይብሉ ነይሮም። 21 ግን ንኤርትራ ጥራይ ብፍሉይ እገዳ ኣውሪዶም ኣለዉ ምስ ኤውሮጳ ሕብረት ኮይኖም። ስለዚ እንታይ ማለት እዩ? ኩሉ ግዜ ዕላማ ናቶም ነቲ ኣብ ኤርትራ ዘሎ ንኤርትራ ትበሃል ንምጥፋእ ምዃኑ ይንፅረልና ኣሎ። ዝኾነ ይኹን 5 ሳንቲም ሓገዝ ዘይህብዋ ኩሉ ግዜ መሰናኽላ ዝፈጥሩላ ዘሎ ሃገር እሳ እያ። ንመለስ ኣብታ ሕቶ ናተይ ሕጂ። ህዝቢ ኤርትራ ናብ ሃገሩ ብዘይ ወላ ፖለቲካዊ እቲ ኣብቲ ፖለቲካ ድዩ ገለመለ ገሊኡ ኣሎ ምሉእ ምሉእ ርዒሙ ዘሎ ገለገለ ድማ ለውጢ ክርኢ ዝደሊ ወላ ተበግሶ ናይ ለውጢ ክርኢ ዝደሊ ሰባት እውን ኣለዉ ከም በዓል ኣነ። ንዓና ገዲፍካ ግን ኢቭን ኣነ ሃብታም ወይ ሚልዮነር ስለ ዝኾንኩ ዘይኮንኩሲ ኣብቲ ሃገረይ ንኣብነት ገንዘብ ኣብ ኢትዮጵያ፣ ኣብ የመን፣ ኖ፣ ኣብ ኡጋንዳ፣ ኣብ ሱዳን ክንደይ ገንዘብ ኤርትራውያን ይጠፍእ ኣሎ። ስለዚ ገለ ገንዘብ ናተይ ኣብ ኤርትራ ኢንቨስት ክገብር ድሌት ኣለኒ፣ ወላ ይኽሰሮ። ተተኸሰረ ኣብ ኤርትራ ዝተኸሰረ ገንዘበይ ንህዝቢ ኤርትራ እዩ ዝብልዕ ዘሎ። ተረዲኹም ኣለኹም? ኣብ ካልእ ዝተኸሰረ ንመን የብልዕ ኣሎ ክበሃል እዩ። ኦፍ ኮርስ ኣፍሪቃዊ በልዕ ኣሎ፣ ኢትስ ኦኬ ክትብል ትኽእል ኢኻ። ባት ኣብ ኤርትራ ዝኸስሮ ገንዘበይ ንኤርትራውያን እዩ ክኸውን ተጠዋዊ እዩ at the end of the day። ስለዚ ብኸመይ እቲ ኢንቨስትመንት ክንገብር ክንብል ከለና እቲ ንኸስሮ ድዩ ንኸስቦ ንህዝብና እዩ ዘርብሕ። ስለዚ ኣገይን ሕጂ እውን እንተኾነ ኣወል ከምዚ ትገብሮ ዘለኻ ብንፁር ሰብ ብኸመይ ክዋሳእ ይኽእል። ሓንቲ ቪድዮ ኣላ ብብዙሕ ትሰዱለይ ዘለኹም ኣብ ሪል ስቴት ኣብ ኣስመራ ኣብ ስፔስን ከባቢኡን ትብል ቪድዮ ኣላ፣ ግን ኤግዛክትሊ ካበይ ወፅያ ክፈልጣ ኣይከኣልኩን። ኣወል ምናልባት እሳ ተወፅያ ድያ ምሳ ምዘድሊ ኣካላት ተዘራሪብካ ሰብ ብኸመይ ኢንቨስት ክገብር ይኽእል። ምክንያቱ ኣብዚ ቻነል ናተይ ክትርእይዎ ኢኹም ሕጂ እውን ኮሜንት መዓት ሰብ ሬዲነስ ዘለዎ እቲ መንግስቲ ድማ ዋላ ብዘድሊ መንገዲ ከዋስኦም ዝኽእል ካባይ ንላዕሊ ሬዲነስ ዘለዎም ሰባት ከም ዘሎ ይፈልጥ። ኣነ ኣብዚ እዋን እዚ ምሕሳው የድልየኒ። I want to invest in my country። ኣብ ሃገረይ ኢንቨስት ክገብር ደልየ። እቲ መንገዲ ድማ ኣነ ክገብር ከለኹ ንካልኦት እውን ኣርኣያ ክኸውን ስለ ዝደሊ ንፁር ዝኾነ መንገዲ፣ መንገዲ ኣወል ድዩ፣ መንገዲ ኤር ቲቪ ድዩ፣ መንገዲ ገለ ሓበሬታ እንተወፅዩ እቲ ህዝቢ ድማ ኮንፊደንስ ይገብር። ኣብ ፈርስት ሻት ወይ ኣብ መጀመርያ 100,000 ኢንቨስት ግበራ ይብለኩም ኣነ። ጥንቁቕ ኢንቨስተር ክኸውን ስለ ዝደሊ ንካልኦት ድማ ኣነ ዘይገብሮ ይመክርን እየ። ኣብ ኮርሳተይ ይኹን ኣብ ካልእ እውን ኩሉ ግዜ ከምኡ እየ ዝብል። ኣነ ዘይገበርኩዎ ንካልእ ሰብ ግበሩ ክብል ኣይደልን እየ። ስለዚ ኣብ ኤርትራ ኢንቨስት ስለ ዘይገበርኩ ኣብ ኤርትራ ኢንቨስት ግበሩ ኢለ ኣይፈልጥን እየ። ስለዚ ኣነ ክገብር ተኮይነ ግን ሓደ መምርሒ ሓበሬታ ክወፀና ይግባእ። ብመንገዲ ኣወል እንተወፀ ድማ ፅቡቅ ናይ ኮሚኒኬሽን ክእለት ስለ ዘለካ ምስ ዝግብኦም ሰባት ተዘራሪብካ ነዚኣ እውን ኣገይን መብርሂ ከተምፅኣልና ፃውዒት ትገብር። ምናልባት ግዜኡ ከይከውን ይኽእል እዩ፣ ግዜኡ ኣይኮነን ዝብል መልሲ እውን መልሲ ስለ ዝኾነ እቲ ዘድሊ መልሲ ክትህብ ትኽእል ኢኻ። በቲ ዝገበርካለይ ኣኽቢርካ ምምላስካ ግን ክብሪ ይግባኣኒ። እቲ ካብቲ ዘሐጉሰኒ ክፋል ናቱ ናይ ፖለቲካ ፍልልይ ክህሉ ይኽእል እዩ ዝብል ከምኡ ዓይነት ኣብዚ ደንበ ተቃውሞ ምሳይ ኣነ ምሶም ወይ ኣብቲ ደንበ ተቃውሞ ብሓደ እኳ ንሰርሕ ኣይነበርና፣ ግን ተቃወምቲ ኢና ነርና፣ ሓደ ሽም ነይሩና ንብል፣ ደለይቲ ፍትሒ ንብል ነርና። ንእሽተይ ነገር ካብኦም ካብ ሓሳብ ናቶም ተተፈሊኻ ግን ከም ፀላኢ ገይሮም ዘጥቅዑ ሰባት ፀረ ረብሓ ህዝቢ ረብሓ ሃገር ምዃኑ መዓልታዊ ይበርሃልካ። ኣነሲ ብዙሕ ተሪር ዝኾነ ተቃዋማይ ከም ዝኾንኩ ዝገልፅ ቪድዮታት ናተይ ኣብ ፓብሊክ ይዘውር ኣሎ። Why is he communicating with me? Because I am Eritrean. ኣነ ኤርትራዊ እየ። ኤርትራዊ ከዓ ባዕለይ ዝመረፅኮ ሎቶሪ ይኮነን ነይሩ። ኣብ ኤርትራ ተወሊደ ስለ ዝዓበኹ፣ ኣቦሓጎታተይ ኣብ ኤርትራ ስለ ዝነበሩ ኤርትራዊ ዝገበረኒ ንሱ እዩ። ምናልባት ፅቡቕ ነገር ክኸውን ይከኣል፣ ምርጫ እውን ስለ ዘይብለ ኤርትራዊ ክኸውን ግዴታ ናተይ እውን ስለ ዝኾንኩ። ኤርትራዊ ብምዃንካ እሞ ኣብ ኤርትራውነት ኩሉ እቲ ቃልሲ ህዝቢ ኤርትራ ዝገበሮ ድማ ኣካል ቃልሲ ናቱ እየ። ኩሉ እቶም ግፍዐኛታት ገዛእቲ ዝገበርዎ ድማ እቲ ቃንዛ ኣብ ዝባን ኣቦሓጎታተይን ኣቦታተይን ኣነ እውን ኣርኪበሉ እየ። ዘበን ደርጊ ስለ ዝተወለድኩ፣ ብፍላይ ድማ ኣብ ከረን ስለ ዝዓበኹ፣ ሰራዊት ናይ ደርጊ ብጥቃና ክሓልፉን ከጉባዕብዑልናን ክንደይ ፀገማት ክፈጥሩልናን ናይ ትማሊ ተዘክሮ እዩ ንዓይ ማለት እዩ። እቶም ንኣሽቱ ከይትዝክርዎ ትኽእሉ ኢኹም። ኣነ ግን ኣብ ሰማንያታት ስለ ዝተወለድኩ I remember ከምዚ ጩራ ናይ ፀሓይ ገይረ እየ ዝዝክሮ። ስፔሻል ኣብ ከረን ዝነበረ ድማ እቲ ዝዓበየ ካምፕታት ወይ ከዓ ወታደራዊ መደበራት ናይ ደርጊ ኣብኡ ስለ ዝነበረ ምስ ደርጊ ሰራዊት ኤቭሪደይ ኢንካውንተር እዩ ነይሩና። ስለዚ ክሳብ ክንደይ ጭቆና ከም ዝነበረ፣ ሰብ ክሳብ ክንደይ ይጠሚ ከም ዝነበረ፣ ብፍላይ ባፅዕ ምስ ተታሕዘ ድማ ክንደይ ሽግር ከም ዝነበረ I remember it። ስለዚ እንታይ ማለት እዩ? እቲ በሰላታት፣ እቲ መስዋእቲ፣ ከምኡ እውን እዚ ናይ ወራራት ናይ ወያነ መንእሰይ ስለ ዝነበርኩ I remember it። ዋላ እኳ ኣይተሳተፍኩን ንእሽተይ ስለ ዝነበርኩ፣ ግን ኣብቲ እዋን እቲ ዝግበር ዝነበረ ኩሉ ፅቡቅ ገይረ እየ ዝዝክሮ። ስለዚ እንታይ ኢና ንብል ዘለና? ኤርትራ ናይ መወዳእታ ነዊሕ ዘረባ ተዛሪበ ኣለኹ። ኤርትራ ኢኮኖሚ ናታ ንክዕረ ኣብ ደገ ዘለና ዝለዓለ ሓላፍነት ኣለና። ክደግመልኩም እየ፣ ንሕና እቶም ዝዓበዩ ኢንቨስትመንት ናይ ሃገርና ኢና። ካብ ኩሉ ግዜ ኣብዚ ቪድዮ ከም ዝብለኩም ታሪክ ናይ ካልኦት ሃገራት ተመልኪትና፣ ብፍላይ ድማ ከም በዓል ቻይና ፎሬን ዳይሬክት ኢንቨስትመንት ከምዚ ኣቢ ፈቆድ ሃገር ከይዱ ዝልምኖ ዘሎ ናይ ህዝቢ ኢንቨስትመንት ማእኸሎ ነይሩ፣ ግን ንህዝቡ ኣማእኪሉ ስለ ዘይሰርሕ ዘሎ እዩ። ኤርትራ ድማ ልዕሊ ኢትዮጵያ ይኹን ካልኦት ህዝባ ይኣኽልዋ እዮም። ብመንፅር ፐርሰንቴጅ ናይ ህዝባ ሓያል ዝኾነ ህዝቢ ኣብ ደገ እሞ ካብ ፅቡቕ ደረጃታት በፂሑ ዘሎ ህዝቢ ኣለዋ፣ ዜግነት ዘለዎ ማለት እዩ። ስለዚ ንኢንቨስትመንት ዝኣክል ንቱሪዝም ዝኣክል እቲ መንግስቲ ካብቲ ዘለዎ ንእሽተይ ክፋል ሪኦርጋናይዝ ክገብር ክኽእል ኣሎ። ኤምባሲታት ድማ ምስ ህዝቢ ክሰርሕ ክኽእል ኣሎ። እቲ ኤምባሲ ኣብዚ ዝተወለደ ጀነሬሽን ብሪሊያንት መንእሰያት ኣለውኹም፣ ኣሳትፍዎም ፕሊስ። ኣይትገብርዎም ኢኹም ኣይብልን እየ፣ ግን ሞር ንሳቶም ኣምባሳደራት ክኾኑ ክእሉ፣ ከምዛ ሕጂ ሞዴል ንሪኣ ዝፀናሕና ንሃገር ኣምባሳደር ኮይና ዝነበረት፣ ካልኦት እውን ኣምባሳደራት ዝኾኑ፣ እቲ መንእሰይ ኣብዚ ተወሊዱ ዘሎ ብቋንቋ ናይ ስዊድን ስለ ዝዛረብ፣ ብቋንቋ ናይ ጀርመን ስለ ዝዛረብ፣ ብቋንቋ ናይ ስዊስ ስለ ዝዛረብ፣ ናይ ኣሜሪካ፣ ናይ ካናዳ፣ ናይ ዓዲ እንግሊዝ ስለ ዝዛረብ፣ እቲ ዲፕሎማሲ፣ ፓብሊክ ዲፕሎማሲ ንሳቶም ክሕዙ ይኽእሉ እዮም። ሃገር ዝፈቱ፣ ሃገሩ ዝፈቱ፣ ፅቡቕ ናይ ሃገሩ ዝምነ፣ ኣብ ሕማቕ ግዜ ድማ ኣብ ጎኒ ሃገሩ ደው ክብል ዝኽእል መንእሰይ ኣለዋ። ኢቭን መዓት ተቃዋማይ ዝነበረ ኣብዚ ቻነል ናተይ ኣብዚ እዋን እዚ ኣብ ጎኒ ህዝቡን ሃገሩን ደው ኢሉ ኣሎ፣ ንዓይ ሓዊስኩም ማለት እዩ። ኣክን ንረብሓ ናይ ህዝብና፣ ንረብሓ ናይቲ ተሸጊሩ ዘሎ ህዝቢ ንምልዋጥ ክሳብ ዝኾነ መስዋእቲ ክንገብር ድልዋት ኢና። ዋላ ከምቲ ንሕና ንደልዮ ፖለቲካዊ ለውጢ ከይመፅእ ከሎ እውን መስዋእቲ ክትገብር ክትክእል ኣለካ። ንህወሓት ከርብሑ እኳ መስዋእቲ ዝገብሩ ርኢና ኣለና። ትግራይ ትዕወት ዝብሉ ነበሩ፣ ምስ ካልእ ሓይሊ ኮይኖም ክሰርሑ፣ ሕጂ ድማ ምስ ኣቢ ክሰርሑ ዝምክሩ ዘለዉ ኤርትራውያን እኳ ንርኢ ኣለና። ንምንታይ ንህዝብና ነቲ ኣብ ኤርትራ ዘሎ ሽግር ንክንፈትሕ ዘይንብገስ? ስለዚ ከይደንጎኻና ኣወል፣ ኣገይን ንዓይ ጥራይ ዘይኮነ ንካልእ ህዝቢ እውን መብርሂ ክኸውን ዝኽእል ከምዚ ሕጂ ዝገበርካያ ንፅርቲ ቪድዮ ጌርካ ከምዚ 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 ግበሩ፣ እዚታት ኣማልኡ እንድሕር ኢልካ እቲ ህዝቢ ልቡ መሊእሉ ተበግሶ ክወስድ ይኽእል። ጨራሪሞም ናብ ዝደለዩ ከብፅሕዋ እዮም እዛ ቪድዮ። I don't give, okay, I don't care። ዝደለኹም ክትገብሩ ትኽእሉ ኢኹም። ኣነ እዚ ዝገብሮ ዘለኹ ካብ ልበይ ዝኣምነሉ ስለ ዝኾነ I have no doubts፣ ጥርጥር የብለይ፣ ፍርሂ የብለይ። ዝገበርኩም ክትገብሩ ትኽእሉ ኢኹም። እቶም ሕማቕ ጥራይ ትጥምቱ ናብ ዝደለኹም መንገዲ ውሰድዋ። ክብረት ይሃበለይ ኣወል፣ ኣኽቢርካ መልሲ ዝሃብካ፣ ንዓይ ግን ኣይኮንካን ኣኽቢርካ፣ ነዚ ኩሉ ኣብዚ ቻነል ዝኽተል ዘሎ ሰብ ጽቡቕ ናይ ኤርትራ ዝምነ፣ ጽቡቕ ናይ ኤርትራ ዋላ ንእሽተይ ክንዲ ፍረ ኣድሪ ክትከውን ከላ ድማ ተሓጒሱ ዝሓድር፣ ጽቡቕ ናይ ኤርትራ ክሰምዕ ከሎ ንብዓት ዝወርዶ ክንደይ ሰብ ኣሎ። ጽቡቕ ናይ ኤርትራ ንእሽተይ እውን ትኹን፣ ከምኡ ድማ ስቓይ ናይ ህዝቢ ኤርትራ ክሰምዕ ከሎ ዝነብዕ፣ ካብ ልቡ ዝጉሂ ንዓታቶም ስለ ዝመለስካ ብተደጋጋሚ ካብ ልቢ የመስግነካ። ኣብ ካልእ ስራሓትካ ድማ ብቐጥታ ክንጽበየካ ኢና። ምልእ ትሕዝቶ ከይድኩም ናባ ከይድኩም ስምዕዎ፣ ኣተባብዕዎ፣ ሓግዝዎ። እዚኣ ክብል ይደሊ። ናይ ሎሚ ኣርእስቲ ኣብዚ ክውድየ። ላይክ ግበሩ፣ ሰፖርት ግበሩ። ጸላእቲ ኣንጻርና ምስራሕ ኣየቋርጹን፣ ግን ብኡ ጠጠው ክንብል ኣይኮናን እናበልኩ ናይ ሎሚ ኣርእስቲ ኣብዚ ክውድየ። ኣብ ካልእ ክሳብ ንራኸብ ጸጽቡቕ እናተመነኹ። ንፈልጥ ዶ ንቻይና ኣብ መጀመርያ 80ታት ቻይናውያን ኣብ ስደት ዝነበሩ እቶም ቀንዲ መበገሲ ናይ ዕቤታ ከም ዝኾኑ? ብኸመይ እንድሕር ኢልኩም፣ መጀመርያ ነፍሲ ወከፍ ቻይናዊ ኣብ ስደት ከሎ ገንዘቡ ብኣገባብ ሒዙ ኣብ ዘየድልዮ ከይሓሸሸ ኣኪቡን ኢንቨስት ክገብር ስለ ዝጸንሐ፣ ኣብ 80ታት እቲ ቁጠባ ክቕየር ምስ ጀመረ ኩሉ ገንዘቦም ንቻይና ኢንቨስት ገይሮምላ። ናይ ደገ ሓይሊ እውን ኣየድለየን። ካልኣይ ድማ ናይ ቢዝነስ ኣምር ስለ ዝነበሮም፣ ቢዝነስ ስለ ዝፈልጡ ዝነበሩ፣ ኣብ ዓዶም ከይዶም ሎሚ እቲ ዝበለጸ ቢዝነሳት ናይ ቻይና ቻይናውያን እዮም ዝውንንዎ። እቲ ሳልሳይ ድማ ንነብሶምን ንደቆምን ኩሉ ግዜ ኣብ ትምህርቲ ኣተኲሮም ስለ ዝኸዱ ዝነበሩ፣ እቲ ዘድሊ ክእለት ካብ ኤውሮጳውያን ኣሜሪካውያን ብቐሊሉ ኣብ ሓጺር ግዜ ተማሂሮም ንኤውሮጳውያን ንኣሜሪካውያን ክመርሕዎም ጀሚሮም ኣለዉ። ካብኣቶም ተማሂርና ሕብረተሰብና ንኽንሃንጽ ክንብገስ ኣለና። ንዑ ክሕግዝ ዝኽእል ብዓቕመይ ዘዳለዎ ኮርስ ኣለና፣ ንጠቐመሉ እብለኩም። Thank you very much.